ተጋዳላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ኣብ ሜዳ ኤሪትራ ትቃለሱ ዘለኹም ኣብ ስደት ዘለና ሰላምታና ተበጻሕኩም ክሳብ መጨረሻ ኣለና ጎንኹም። ኣብ ሜዳ ኤሪትራ ወሊዓ መብራህቲ ጅግና ተጋዳላይ ዘይፈቱ ትምክሕቲ ሓቂ ተዓጢቑ ዘባርር ጸላእቲ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ሎሚ እውን ከም ቆጸራና ተራኺብና ኣለና ብመገዲ እዛ ቻነልና። ከም መብጽዓና ድማ እንሆ ካልኣይ ክፋል ምስ ገዲም ተጋዳላይ ተስፋሚካኤል ሃይለ፣ ወዲ ሃይለ፣ ዘካየድናዮ ዕላል ገድሊ ኣቕርበልኩም። ኣብዚ ንሎሚ እነቕርቦ ታሪኽ ገድሊ፣ ናቕፋ ንምሓዝ ዝነበረ በዳሂ ኩነታት፣ ኣብ ናቕፋ ዓሪዱ ዝነበረ ናይ ሻለቃ ድዩ ናይ ሻምበል ማዕርግ ዝነበሮ ማሞ ዝተባህለ ሓያል መራሒ ሰራዊት ደርግን ዝጥቀሞ ዝነበረ ሜላን፣ ተጋደልቲ ብወገኖም ንናቕፋ ንምሓዝ ዝኸፍልዎ ዝነበሩ መስዋእትን መውጋእትን፣ ብዓቢኡ ኸኣ ዝነበሮም ዕርቃንን ጥሜትን ናይ ተጋዳላይ፣ ኮታ ነታ ናይ ሽዑ ናቕፋን ሓራ ንምውጻእ ኣዋርሕ ዝወሰደ ውግእን ተጻዋርነትን ተወፋይነትን ኣይብዳህን ዝብል ናይ ተጋዳላይ ኒሕን ካልእ ዘስደምም ፍጻመታት ናይቲ እዋን እቲ ከዘንትወልና እዩ። ነዚ ትሕዝቶና ክትከታተልዎ እንከለኹም ንእግረ መገድኹም ሸርን ላይክን፣ ነዛ ቻነልና ሳብስክራይብ ዘይገበርኩም ዘለኹም ከኣ ሳብስክራይብ ክትገብርዋ ንላቦ። ክቡራትን ክቡራንን፣ ነዛ ቻነልና ንምዕባያ ኢደ ኢድካ ዝብሉ ኤርትራውያን ሃገራውያን ኣለዉ። ማእዛ ገብረመስቀል ካብ ለንደን ዓዲ እንግሊዝ፣ ሃብቶም የማነ ካብ ጀርመን፣ ከምኡውን ተስፋኣለም ካብ ፈረንሳ ነመስግኖም። ሕጂ ናብ ዕላል ወዲ ሃይለ ክንሰግር ኢና። ኤፍረም ግደ፣ ሰናይ ምክትታል። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ዓቢ ምስ ንእሽቶይ ኩሉ ፈሊጥዎ፣ ዓወት ናይ ግድን እዩ ህዝብና ክርእዎ። ከምቲ መጀመርያስ መወዳእታ ኣለዎ። ሕጂ ኣብ ናቕፋ እንዲና ዘለና። ናቕፋ ኸኣ ናይ መጀመርያ ዝተሓረረት ከተማ እያ ኣብ ዓበይቲ ከተማታት። ብድሕሪኡ እውን ባርነት ኣይረኣየትን። እስከ ውግእ ናቕፋ ኸኣ ብዓቕሚ ናይ ህዝባዊ ሓይልታት ኣብቲ እዋን እቲ፣ ምኽንያቱ ከቢድ ብረት እውን ብዘይካ ውሕድ ዝበለ ኣዝዩ ክትስከሞ ትኽእል ተዘይኮይኑ፣ ተጎታቲ ደሎ ከም ዝደሓር ዝተረኽበ ብረት እውን ኣይነበሮን እሞ፣ እስከ ጽንኩርነቱ ንናቐፋ ንምትሓዝ ዝነበረ ቃልሲ ንገረኒ ኢኻ። ምኽንያቱ ከይጠቐስናዮ እሱ ክንሓልፍ ኣይንኽእልን ኢና። ከቢድ ምርብራብ እዩ ተገይሩሉ። ከምቲ ዝበልካዮ እውን ኣዛዚ ናይቲ ሰራዊት እውን እቲ ማሞ ዝበሃል እውን ብዕቱብ እዩ ዝሕልዋ ነይሩ ነታ ከተማ እሞ፣ ንገረና ኣብኡ እቲ ኲናት ብኸመይ ከ ደሓር ተሓሪራ? ተሳቲፍካ እውን ክትህሉ ግድን እዩ። ናቕፋ ህዝባዊ ሓይልታት ድሌት እዩ ነይርዎ፣ ሰብ ከዓ ነይርዎ። እዚአን ክልተ ነይረኖ፣ ነፃ ናይ ምዃን ሕቶን ሰብ ምህላውን። እዚአን ክልተ እዚአን ሒዙ እዩ ህዝባዊ ሓይልታት ነቲ ኲናት ጀሚርዎ። ሓንቲ ታንኪ እንተ ደኣ ናይ ሓደ ሓይሊ እትሽፍን ኮይና፣ ኣብ ህዝባዊ ሓይልታት ሓሙሽተ ሰብ እዮም ዝሽፍንዎ ነይሮም ኣብቲ እዋን እቲ። ኣነ ዝሓመቅኩ እየ ካብቶም ኣሃዱና። ኩሎም ሓዊ ሓዊ ከም ክርቢት ተሸርጢጦም ዝኸዱ ሰባት ነይሮም ኣብቲ ግዜ እቲ። ስለዚ ካብዚ ምብጋስ እዚ ህዝባዊ ሓይልታት ዘለና ዓቕሚ፣ ድሌት፣ እቲ ቆራፅ ኮንካ ናብቲ ዝደልዮ ዕላማ ክትበፅሕ ምድላይ፣ ነዚአን ጉዳያት እዚአን ሒዙ ንናቕፋ ጀሚርዋ። ወርሒ 9 76 እያ ጀሚራ። ኣብ ወርሒ 9 76 ክጅምር ከሎ ብውሱን ዓቕሚ 500፣ 607፣ ገለ ናይ 301 ሓንቲ ሓይሊ ገለ እዩ ጀሚሩ እቲ ኲናት። እናተመጠ ከይዱ። መብዛሕትኡ ግዜ ሰብ ናቕፋ 6 ወርሒ ወሲዳ እዩ ዝብል። መውሰዲኣ ምኽንያት ግን ብዙሕ ክገልጽ ኣይሰማዕክዎን ንሰብ። ምናልባት ናተይ ዝተፈለየት ክትከውን ትኽእል እያ። ናቕፋ ምስ ከበብናያ እንታይ እዩ ዝመጽእ? ንናቕፋ ንምድሓን እዩ ዝመጽእ። ንናቕፋ ንምድሓን ኢሉ ምስ መጸ ጸላኢ፣ ንናቕፋ ንሕና ገገዲፍናዮ ኢና ንኸይድ ነርና። ከምቲ ዘላቶ ተኸይባቶ ዘላ ገዲፍናያ ንርባ ዓንሰባ ንኸይድ። ኣብ ርባ ዓንሰባ ምስ ጸላኢ 30 መዓልቲ ኢና ተዋጊና። 30 40 መዓልቲ ተዋጊኡ ሰራዊት ናይ ህዝባዊ ሓይልታት። ነዚ ጠጠው ኣቢሉ ድሕሪ 30 40 መዓልቲ ውግእ ጸላኢ ረብሪቡ ንኸረን ተመሊሱ። ንመን ከድሕን መጺኡ? ንናቕፋ። እቲ ዝነበረ ሰራዊት ኣብ ናቕፋ ገለ ክፋሉ ናበይ ከይዱ ኣሎ? ንዓንሰባ ከይዱ ኣሎ። ስለዚ ነቲ ዘሎ ሓለዋ ጥራይካ ገዲፍካ ትኸይድ እምበር ኣብኡ ኲናት ክትገብር ኣይትኽእልን ኢኻ። እንታይ ግን ትገብር? ፈተነታት ትገብር እሞ ኣለዉ ዘስምዕ ነገር ኮይኑ ይኸይድ። እዚ ናይ 40 መዓልቲ ተዋጊኡ ምስ ከደ ንከረን ምስ ተመልሰ፣ ብድሕሪኡ ጸላኢ እንታይ ገይሩ? ኣብ ናሮ እዩ ሰራዊት ብሄሊኮፕተራት ኣውሪዱ። እዚ ኸዓ ገለ መዓልትታት ወሲዱ ከይዱ። ገለ መዓልትታት ዘውሰዶ ምኽንያት ንናቕፋ ብድሕሪት ኣትዩና ንናቕፋ ከድሕኖ ኢሉ እዩ መጺኡ። ኣብ መጨረሻ ኣብዚ በዓል ዓንቀር ጸሊም ገለ ዝበሃል ቦታ ምስ በጽሐ ተፈሊጡ ቀጥታ ናብ ጎላጉል ክወርድ ከም ዘሎ ተገይሩ። ንሃና ብልጫ ማይ ንፈልጥ ነይርና። ኣይወረድኩን። ኣብ ናቕፋ እየ ተሪፈ ምስተን ተረፈ ኣሃዱታት። ግን ንሃና ብልጫ ከምቲ ሽዑ ዝካየድ ዝነበረ ነቲ ማይ ዘለዎ ቦታታት ፈልጥዎ ስለ ዝነበሩ ነቲ ማይ ጥራሕ ሕዙ ተባሂሎም ማለት እዩ። ዋለ ብዓሊ ሰይድ እውን እቲ መምርሒ ብቁልዕ እዩ ዝኸይድ ነይሩ። ከምኡ እዩ እቲ መምርሒ ዝሓልፍ ዝነበረ። ማይ ጥራይ ምስ ሓዙ ኣብታ ጎልጎል ምስ ወረደ ጸላኢ ከምቲ ዓንተወይ ዘዕለካ ዝነበርኩ ንዑ ከዓ ከምኡ እያ ኮይናቱ። እታ ምድረ በዳ፣ እታ ጎልጎል፣ እታ ጽምኢ። ማይ ኣብታ ማይ ይኸይድ፣ ተወቂዑ ይምለስ። ናብታ ሓንቲ ማይ ይኸይድ፣ ተወቂዑ ይምለስ። ኣብታ ሓንቲ ማይ ይኸይድ፣ ተወቂዑ ይምለስ። ኣብ መጨረሻ ብሄሊኮፕተራት ጌርኩም ማይ ኣምጽኡልና እዩ ዝመጽእ። እዚ እውን 30 መዓልቲ ድዩ፣ 25 መዓልቲ ድዩ፣ 40 መዓልቲ ድዩ ወዲኡ ከይዱ። ኣበይ ጠፊኤን እተን ኣዋርሕ ሕጂ? ሽዑ ካብ ናሮ ምስ ወረደ ጋንታታት፣ ጋንታ መስርዕ ብሬን ተባሂለን፣ ብሬን ዝነዊሕ ስለ ዝኸይድ ሽዑ ኣብቲ እዋን እቲ ከቢድ ብረትና እዩ። መስርዕ ብሬን ኩልኹም ውረዱ ተባሂሎም። ኩለን ዘን መሳርዕ እዚአን ካበይ ወሪደን እንተልና ካብ ናቕፋ ወሪደን ነቲ ኲናት ዘካይድኦ ዝነበራ። ኣጋጣሚ መራሕ ጋንታና ንትምህርቲ ካድር ከይዱ ነይሩ። እዚ ዓንተወይ ዕቑባይ ኣብርሃ ዝበልኩኻ ቀሺ ኣብ ናሮ ጸላኢ ወሪዱ ምስ ተሰምዐ ኣብዚ መንተብለ እዩ ነይሩ። ካብኡ ካብ ትምህርቲ ገዲፉ ኣብ ናሮ መጺእዎም ነቶም ኣሃዱና። ኣብኣ መጺኡ ኢዱ ከዓ ተወጊኡ ማለት እዩ። ሕጂ ብዘይ ኣገባብ እዩ ዝኸይድ ዘሎ። እንታይ ደልዩ? ኲናት። ኲናት መርዓ ኣይኮነን። ንሱ ግን ካብ ትምህርቲ ተመዲቡ ከሎ ኣብ መንተብለ ቀጥታ ንናሮ ወሪዱ ምስቲ ኣሃዱ ናህና ተሓዊሱ ነቲ ኲናት ክመርሖ ጀሚሩ ማለት እዩ። ካልኦት እውን ምስኡ ነይሮም። ናይ 301 ሕደጎ ዓማ ዝበሃል ነይሩ፣ እሱ እውን ምስኡ መጺኡ ይበሃል። ግን ነቲ ናህና ጥራይ ዝያዳ ስለ ዝፈልጦ ዕቑባይ ኣብቲ ኲናት ኢዱ ተሃሪሙ ናብ ሕክምና፣ ካብ ሕክምና እንደገና ቀጥታ ተመሊስና ማለት እዩ መጺእና። ሕጂ እዚ ናቱ ግዜ ወርሓት፣ ሓደ ወርሒ 30 40 መዓልቲ በሊዑ ከዓ እዚ ከይዱ። ክንደይ ኣጥፊእና ኣላ ንናቕፋ? 80 መዓልቲ ወይ 70 መዓልቲ ነጥፍኣላ ኣለና። እዚ 70 መዓልቲ እዚ ምስ ኣለናዮ ሽዱሽተ ወርሒ ወሰደት ናቕፋ። ድሎ ብድሎ ዝሓዝናዮ ጸላኢ ምስ ደኸመ ጥራይ። ንናቕፋ ንኸድሕና ብዙሕ ነገር እዩ ከይዱ። ብድሕሪኡ መጺኡ ፓራሹት መጺኡ። ፓራሹት ከውርድ ኣብ ልዕሊ ድፋዕና መጺኡ፣ ኣርባዕተ ነፈርቲ ኣሰንዩ። እቲ ብውሽጢ ዘሎ፣ ጉድጓድ ዘሎ ንደገ ክወፅእ፣ እቲ ብፓራሹት ዝወርድ ዘሎ ከዓ ብድሕሬና ክወርድ፣ እተን ኣርባዕተ ነፈርቲ ከዓ መስቀላዊ ገይረን ንክሃርማ፣ እዚ ውዱእ ገይሩ መጺኡ ጸላኢ። ስለዚ መጨረሻ ነቲ መሬት ዝፈልጥ ጥራይ ሕዙ። ኣብ ላዕሊ ዘሎ ብዙሕ ኣይተስተብህሉሉ፣ ኣይትርኣይዎ ተባሂሉ ማለት እዩ። እቲ መሬት ዘሎ፣ እቲ ምሳና ዘሎ ጉድጓድ ዘሎ እዩ ማለት እዩ። ነዚ ንሕና ነዚ ጥራይ ሒዝና። ኣብ መጨረሻ ግን ኣብ ርእስና ክወርድ ደልዩ ጸላኢ ብፓራሹት። ተሓመቐ ከዓኒ ኣብ ገለ ውትድርና ክንግርኻ ከለዉ 100 ሜትሮ ገለ ክተርፎ ከሎ ቡምባ ክድርብ ኣለዎ ሓደ ፓራሹት። ስለዚ ክልተ ኲናት ኮይኑ ማለት እዩ። ንላዕሊ ተንቃዕረር፣ ናብ መሬት ትርኢ፣ ናብ መሬት ትርኢ፣ ንላዕሊ ተንቃዕረር፣ ናባኻ ከይወርድ ማለት እዩ። ብከምዚ ክልተ መንገዲ ጸላእቲ እዮም ዘለውኻ፣ ሓደ ብላዕሊ ዝወርድ እዩ፣ እወ። ሓደ ከዓ ፊትካ ከዓ ምሳኻ ዝገጥም ዘሎ እዩ። ዝጸንሕ እዩ። ብኸምኣ መንገዲ እንታይ እዩ ተባሂሉ እቲ መምርሒ? ብራውን ነይሩ፣ ዶሽካ እውን ነይሩ። ነዚ ፓራሹት ክቐዶ ብልክዕ ከም ቡምባ ክትኮሱ፣ እቶም ሰባት ብጉያ ክወርዱ ማለት እዩ ብናህሪ። ንሕና ግን ነቲ መሬት ዘሎ ጥራይ ክንሕዝ ወገን ስለ ዝነበርና ንሕና ኣብ ድሕሬና እዮም ወሪዶም። ድሓር ተተሓሓዚ ኮይኑ እቲ ዝተረፈ ኣትዩ ናብ ጸላኢ፣ እቲ ዝመውት ካብኡ መይቱ ማለት እዩ። እቲ ብንሃና ይኹን በቲ ከቢድ ብረት ዝተቐትለ ጸላኢ ሓይሊ ንእሽተይ ረኺቡ ወሲኹ ማለት እዩ ካብቲ ዝነበሮ እቶም ዝኣተዉ። ብኸምዚ መንገዲ እቲ ኲናት ድሕሪ ሰለስተ ወርሒ እያ ናቕፋ ተደምሲሳ ክብል ደልየ እየ ከምኡ ዝብል ዘለኹ። ሽዱሽተ ወርሒ ኢልና ንዛረብ፣ ሽዱሽተ ወርሒ ንጸላኢ ዘዳኸምናዮ ይበዝሕ። በብዝመጾ ተቐርሲሙ ተመሊሱ ናብተን ከተማታት ሒዝወን ዝነበረ፣ ንሕና ከዓ ንናቕፋ ሒዝናያ ከቢብናያ ስቕ ኢልና። ድሕሪኡ መጨረሻ ናቕፋ ከበባ ይመጽእ። እቲ ቀንዲ ዝነበረ ናይ ጸላኢ ሓይሊ ጉድጓድ እዩ። ጉድጓድን ፈንጂን እዩ። ፈንጂ ሳዕሪ፣ ኣብ ብርክኻ ዝበጽሕ ሳዕሪ እዩ በጺሑ ነይሩ። እዚ ሳዕሪ እዚ ነቲ ፈንጂ ቀቢርዎ ወይ ውሒጥዎ። ጉድጓድ ከዓ ምስ መሬት ዝተመሳሰለ ጉድጓድ ኩዒቱ ጸላኢ። መብዛሕትኡ ኲናትና ለይቲ እዩ ነይሩ። ህጁምና ለይቲ እዩ። ለይቲ ስለ ዝኾነ ኣብ ጉድጓድ በጺሕካ ዲኻ ኣይበጻሕካን ነቲ ጉድጓድ ኣይትርእዮን ኢኻ። ብታሕቲ ኮይኑ እዩ ዝቐትለካ ጸላኢ። ኣብ ጉድጓድ ስለ ዘሎ፣ ንስኻ ከዓ ኣብ ላዕሊ ስለ ዘለኻ፣ ታሕቲ ኮይኑ እዩ ዝቐትለካ፣ እቲ ምቕታል እንተኾይኑ። ከይበጻሕና ግን መብዛሕትኡ እቲ ስልኪ ዝነበሮ ኣሜሪካን ፈንጂ ስለ ዝነበረ፣ ፈንጂ ይነግረልና ነይሩ። ሓደ ሰብ ይረኽበልና እሞ፣ ተደኣ ፈንጂ ተተኲሱ፣ ጸላኢ ከዓ ምድላዋት ይገብር። እቲ ዝበዝሐ ህጁማት ዝተኻየደ ኣብ ዞባ ደቡብ ማዓስከር ዝበሃል እዩ። እሰን እንተ ደኣ ተተሓሒዘን ኣብ ትሕቴኻ ስለ ዝኾና፣ እተን ካልኦት ኣብዚ እቲ ህጁም ዝካየድ ዝነበረ፣ እተን ዝነበራና ሰለስተ ወርሒ ኢለ ኣለኹ ንናቕፋ። ሰለስተ ወርሒ ሂበ ኣለኹ፣ ዋላ ናተይ ትኹን እዚኣ፣ ክሳይ እዚኣ። ኣብዘን ሰለስተ ወርሒ ምርብራብ ጸላኢ ኩሉ እቲ ክግበር ዝኽእል ህጁማትን ካልእን ተኻይዱ። ኣብዚ እንታይ እዩ ዝመጽእ? ፓራሾት እዩ ዝመጽእ። ምግቢ ብፓራሾት፣ ጥይት ብፓራሾት ይኸውን። ንሕና ንጥቀመላ ዝነበርና ህዝባዊ ሓይልታት ወይ ተጋዳላይ፣ ጸላኢ ካብ ጉድጓድ ወጺኡ ፓራሾት ክወስድ፣ ካብ ጸላኢ ካብታ ጉድጓድ ወጺኡልና ስለ ዘሎ፣ ኣብዚኣ ምርኻብ እያ። ናይ ግድን ሰዓት 6 ክትኮን ከላ ክጽልምት፣ ጉያ ትጅምር፣ ናብተን ፓራሾት ትበጽሕ፣ ጸላኢ ከኣ ካብ ጉድጓድ ወጺኡ ፓራሾት ክወስድ ኣብኣ ትጋጠም ማለት እዩ። መግቢ ድሓዘ የንስን። ምግቢ፣ ጥይት፣ ኩሉ፣ ሽጋራ፣ ኩሉ እቲ ንዕኡ ዘድልዮ ዘበለ ወሲ ሒዙ ዝመጸ ፓራሾት እዩ። ኣብዚኣ ካብ ጉድጓድ ወጺእልና ንሕና ዝያዳ ንሕጎስ ነይርና። ኣብኡ ስለ ንረኸቦ ኣብቲ ጎልጎል ማለት እዩ። እንታይ እቲ ብልጫና ነይሩ? ብረትና ኣውቶማቲክ። ካብቲ ናቶም ኣሜሪካን ብረት እዮም ሒዞም ነይሮም። እቲ ናህና ኣውቶማቲክ ስለ ዝኾነ ብልጫ ነይርና ንዕኦም ንኸነጥቅዕ። ብዙሕ ግዜ ተጋጢምና ተረኺብና ኢና ሽዑ ናይ ለይቲ። ናባና ወገን ዝነበረ ዝወደቐ ፓራሾት ኣየሰክፈናን እዩ። ኣብ ጥቕኡ ዝወደቐ ኢና ንሕና ዝያዳ ድሂብና ንሰርሕ ነርና። ምኽንያቱ ካብታ ጎድጓድ ክወፅእ እሞ ኣብኣ ቀልጢፍና በፂሕናስ እንታይ ሽሙ ክንገብር። ካብቲ ብዙሕ ዝዝክሮ ፓራሾት ሓንቲ ፍልይቲ ፓራሾት ነይራ። እዛ ፓራሾት እዚኣ ምስ ወረዳ ክንሕልወን ኢና ውዒልና፣ ምሸት ምእታው ኮይኑ ኣቲና። ክልተ መስርዕ ኮይንና ኣቲና። ሓደ መስርዕ ሃጃማይ እዩ ወይ ንጸላኢ ተኸላኻላይ እዩ። እቲ ሓደ መስርዕ ከዓ ኣቑሑት ደውፅእ። ሕጂ ንሕና፣ ኣነ ከም ስቶም ሃጀምቲ ስለ ዝነበርኩ ምስ ንቕድሚት ዝሓልፉ፣ ትኽልና ሓሊፍና ናብ ጸላኢ ተራኺብና፣ ምስ ጸላኢ ኮይኑ እቲ ናህና ጥምጥም። እቶም ብድሕሬና ዘሎ መስርዕ ኸዓ ነቲ ኣብ ፓራሾት ዘሎ ንብረት ሒዞም ንኽወፁ ተባሂሉ። ጸላኢ ንዓና ኣሽኪዕና። ካብ ማዓስከር ወፂኡ፣ ቋንቋ ኣጥፊኡ፣ ነቶም ኣባላትና ዝስከሙን ደሰኩሙን ዘሎ ኣሰኩሙን ኢልዎም ማለት እዩ። ምስኦም ክስከም ሓዲሩ ፈፍርቅና ተማቒልና። ሕጂ ካብኡ ንድሓር ውግእ ዶ ይብላ እዚኣ? የብላን። ንሕና ንዋጋእ ኣለና ኣብ ቅድሚት። እዚኦም ግን ልክዕ ከምታ ናህና ገይሮም ዝዋግኡን ዝወስዱን ገይሮም ማለት እዩ ቃሳቶም። ንሕና ናብ ላዕሊ ማዓስከር ደቡብ ዝነበረት ፓራሾት ነይራ። ነዚኣ እውን ከነምፅእ ኣለና ኢልና ባዕልና ኢና እቲ ኩነታት ኣብኡ ምስ ጠዓመና እቲ ኩናት ከነምፅእ ኣለና ኢልና ከይድና መጨረሻ፣ ብላታ ዝብልዎ ወዲ ጋንታና ነይሩ። እሱ ዝያዳ ፀቒጥላ ነታ ቦታ። ከነምፅእ ኣለና እዚኣ ኸመን ገለ ኢሉ ጥቕሚ ማዓስከር እያ። ምስ ደየብና ብላታ ካባና ሕልፍ ኢሉ እንዳጎየ ናብታ ጃንጥላ ኣቱ። ሕጂ ክልተ ነገር ኢኻ ትጥቀመላ እንድሕር ዘይተፈቲሓ። ድፋዕ ትኾነካ፣ ሒዝካያ ኸ ኣለኻ ማለት እዩ። ኣብኣ ፅዕፅዕ ዝበለት ኩናት ኣካይድና። ኣጋጣሚ ብጎኒ ብላታ ይውቃዕ ማለት እዩ። ተወቂዑ ሓንከስ ሓንከስ እንዳበለ ይመፀና። ይሂ የለን ጸላኢ ብጎኒ ጥራይ ዘሎ ማህረም ትብል። እዚኣ ጥራይ ምስ ተዛረበ ኣብ ሰለፎ ኣትያ እታ ጥይት ኣብ ልቡ እያ ኣትያ። ንሕና ግን ኣይፈለጥናያን ጸልማት ከዓ ስለ ዝኾነ። ተሃሪሙ ሲ ሓንከስ ሓንከስ እንዳለ ስለ ዝመፀና እግሩ ተሃሪሙ ኣሎ ኢልና እንዳሓሰብና ከለና እታ ጥይት ግን ኣብ ልቡ ኣትያ ነይራ። ኣብ መጨረሻ ንድሕሪት ኣውፂእናዮ ካብቲ ኩናት ነታ ጃንጥላ ኣብ ምእታው ሓንቲ መሸንቆቕ እያ ዘላታ ጃንጥላ ንኽትፈትሓ። ንዓኣ ግን ክትረኽባ ኣለካ ጸልማት ኢኻ። ሃሰስ ኢልካ ኢኻ ትረኽባ። ሓንቲ እንድሕር ፈቲሕኻያ ግን ዝርግ እያ ትብል ማለት እዩ። ኣብ መጨረሻ እቲ ኩናት ብቕድሜናን ብጎንናን ስለ ዝኾነ ምእታው ከሊእና ጸላኢ ማለት እዩ። ሳዕሪ ከዓ ስለ ዝነበረ ሳዕሪ ኣንዲድልና። ሳዕሪ እንዲድልና እሱ ዝብላታ ዝብለካ ዘለኹ እግሩ ተወጊኡ እንዳበልና ከለና ተሰዊኡ ጸኒሕና። ክልተ ናይቲ ሓንቲ ሓይሊ ምሳና ተዋፂኦም ዝኣተው ሮመዳን ዝበሃል እግሩ ተሃሪሙ፣ ምንኪኤል ጎይትኦም ዝበሃል እግሩ ተሃሪሙ፣ ክልቲኦም ሓደ ዓይነት ተሃሪሞም ብሓንቲ ብሬን ኣብ ልዕሊ ዓንካር ዓንካሪቶም እዮም ሃረምቱ። እንጂ እንታይ ከም ዝነበረ እቲ ጥይት ግን ልዕሊ ብርኮም ተቆሪፆም ክልቲኦም። ኣጋጣሚ ንብላታ ተሰኪምና ኣውፂእናዮ። ኣብቲ ልክዕ ናይ ደጀናና ዝኾነ ቦታ ኣብኡ ቀቢርናዮ ማለት እዩ። ብላታ እዩ መፀውዒ ነይሩ። ሽሙ ግን ገረመድህን እዩ ሽሙ ትወዲ። ኣቦ ኣይፈልጠን እየ፣ ገረመድህን እዩ ሽሙ። እታ ብላታ ግን ጠቕሊላ ንሽሙ ኣጥፊኣታ ነይራ። ከም ወዲ ጋንታና ግን ገረመድህን እዩ ዝበሃል፣ ኣብኣ ተሰዊእና ማለት እዩ። እዚኦም ክልተ ናይ ታሕቲ ሓይሊ ከዓ ክልቲኦም እግሮም ተሃሪሞምና። ሕጂ እዚ ፓራሾት ርእሱ ዝኸኣለ ካልእ ኩናት ኮይኑ ማለት እዩ። ካበይ? ካብቲ ጉድጓድ። እቲ ዝሓሸ ንዓና ኣብቲ በረኻ ምውፃእ ጸላኢ እዩ። እዚ ኣብ ሰሙን ሓንሳእ ክትመጽእ ትኽእል፣ ኣብ 10 መዓልቲ ትመጽእ፣ የራኽበና ነይሩ። እቲ ቀንዲ ስራሕና ግን ኣብ ጉድጓድ ኣቲኻ ንጸላኢ ፈንቂልካ ምውፃእ እዩ። እተን ዝነበራና ኣፅዋር ሰብ እምበር ደሽካ 75 ሚሊ ሜትር፣ እዘን ሞርታር 81፣ 82 እሳተን እየን እተን ፍሉጣት ዝነበራ። ዳሕራይ ጸኒሑ ብቴን መጺኡ፣ ግሬኖፍ መጺኡ ከም ሓገዝ ሰለስተ ኣፉ ዝበሃል ካ መጺኡ። እዚ ከዓ፣ ንዓና ከውሕሰልና ኢልና ዝሓሰብናዮ ብረት ኣብ ነብስና ዝነበረ እምነት እዩ። እዚ ነታ ፓራሾት ሒዛ ትመጽእ ዝነበረት ከውድቓ ኢልና ንጽበ ነይርና። ኣብ ታሕቲ ትክ ጥራይ ኣውፂኡ፣ ኣብ ላዕሊ ትክ ውፂኡ ዕብዕብ ኢሉ ክትወድቕ ኣይርአናያን፣ ከማና ሰሪዕናዮ ማለት እዩ። ንዕኡ እዚአን ግን ከቢድ ብረት ኣብቲ እዋን ትዝክረኒ። እቲ ቀንዲ ሓይሊ ግን ኣብ ሰብ እዩ ነይሩ። ሓይሊ ናይ ሰብ ነይሩና። እምነት ዘለዎ ሰብ፣ ጽንዓት ዘለዎ ሰብ፣ ንኩሉ ዝፃወር፣ ንኽዳን፣ ንምግቢ ድርስዕ ሰብ ነይሩና። ንህይወቱስ ድርስዖ። እቲ ክነብረለን ዝኽእል ክዳንን ማይን እየን። ጫማ ኣሃልኻ እያሃልኻ ብዙሕ ዘገድሶ ኣይነበረን። ትሽዑ ዝነበረ ሰብ ካበይ ንዝብል ሕቶ ቁሩብ ምሕድግ ዝበለ እዩ እቲ ዝነበርናዮ ንሕና ብገመል ደረጃ ክትሪኦ ከለኻ። ካብ ብሊቓት ካብ በዓል ፋሕ ስንቂ ክመፀካ ብውሕዱ ሰለስተ መዓልቲ ክትኣቱ ኣለዋ ገመል። ንሰለስተ መዓልቲ ብኻልእ ጥበብካ ኢኻ ትኸዶ። ኩሉ ጸባ ደይውፅእ ቆጽሊ ይብላዕ እዩ። ሓደ ዝጭርሕ እዚ ሒዝና ማለት እዩ። ጸባ እንድሕር ዘይተውፅእ ኮይና ቆጽሊ ዝበቆለት ትብላዕ እያ። ካልእ ንዓኻ ክጸንሐካ ዝኽእል ነገር ብኸብዱ ዝዛረብ ሰብ እውን ኣይነበረናን። ከብደይሲ ከምዚ ኮይኑ ኢሉ ከማርር ወይ ከዓ ንዓኻ ንኽነግረካ ዝተባባዕ ሰብ ኣይነበረንን። ማዕኮሩ እንድሕር ተቐዲዱ ስሪኡ ኖርማል እዩ። ጥራዩ ኣይኮንካን ትሪኦ ዘለኻ፣ ቆርበቱ ስረ ኮይኑ እዩ። ሒቑ እንድሕር ተቐዲዱ ካምችኡ፣ ልክዕ ከምቲ ካምችኡ ከምኡ ኢኻ ትሪኦ ነቲ ሒቑ። ኣብዚ እቲ ዘይልመድ ነገር እቲ ተጋዳላይ ለሚድዎ ነይሩ። ነዚ ልምዲ እዚ ምስ ሓዝካ ንቡር ናይ ሰብ ነገር ኣጥፊእኻ ኣለኻ ማለት እዩ። እቲ ሰብ ክገብሮ ዝኽእል ወይ ሰብ ክረኽቦ ዝኽእል ነገር ሲ ከም ዘይረኽቦ ኣሎ እኮ። ዝጠቕመካ ከሎ፣ ንእሽተይ ነገር ከሎ፣ ዝጥቅም ከሎ፣ መርፍእ ኣዝያ ትጠቅም። መስፈይ ዕጥቂ ትኸውን፣ ኣስቢሎ ትኸውን፣ ካልእ ትኸውን። መርፍእ ምስ መራሒ መስርዕ ኣላ። ላማ ኢልካ ግን ኣይትሓትትና። ትርስዓን ላማ። ጀብጀብ ካበይ መፅዩ? ካብ መቐዝ ምስኣን። መርቀምቀም ከሕፅሮ ፀጉሩ ዝፀልእ ሰብ ዶ ነይርና እዩ? ኣይኮነን። እቲ ናይቲ ውድብ ዓቕሚ ብቲ ንስኻ ሒዝካዮ ዘለኻ ዓቕሚ ስለ ትፈልጦ ዘይጥለብ ኣይጠልብን። ትርስዖ ኣይናትካን ማለት እዩ። መጨረሻ ትመፅእ እንታይ እዩ? ህይወትካ እውን ኣይናትካን። ስጋዕ መጨረሻ ትበፅሓ ህይወተይ እውን ኣይናተይን እዩ። እንታይ ዳ ልክዕ ከምቶም መፆተይ ዝገብርዋ ዘለዉ ነገር እንዳገበርኩ ከለኹ ወይ ግንባረይ ወይ ኣብቲ ንዓይ ክወስድ ዝኽእል ነገር ክህረም ኣለኒ። እዚኣ እታ ናይ ኩሉ ጭርሕን መትከልን እያ ነይራ። ወዲ ሃይለ፣ ክሳብ ምሕራር ናቕፋ እንድሕር ነይርካ፣ እታ ከተማ ኣብ መወዳእታ ብኸመይ ተሓረረት? ህዝባዊ ሓይልታት ከ ብኸመይ ዓቀባ? ጽቡቕ። ጎኒ ጎኒ እውን ሞራል ሰራዊት ሓፍ ክብል ንቡር እንድዩ። ከመይ ነይሩ ሽዑ ምስ ተታሕዘት? ኣጋጣሚ ኮይኑ እቲ ብለይቲ እንሃጅሞ ዝነበርና ካልእ መጽናዕቲ ወሲዱ እቲ መሪሕነትና ማለት እዩ። እዚ መጽናዕቲ እዚ ኣብ ርእይቶታት ተጋደልቲ እውን ነይሩ እዩ። ብቐትሪ ጥይት ዳሃርመና እንዳርኤና ክንኣቱ ብቐትሪ የእትውና ዝብል ርእይቶታት ነይሩ እዩ። ነዚ ከም ስጋዕ ዝበስል ወይ ስጋዕ ኣብቲ ደረጃኡ ዝበጽሕ ኣይተጠቕምሉን። ዳሕራይ ግን ሰዓት 9 ናይ ንግሆ ናይ 0 ሰዓት ኮይኑ ኣብ ምድምሳሳ መፅአ ስለ ዘለኹ እዩ። ሕጂ እንታይ እዩ እቲ ቅድሚ ምድምሳስ ዝተገብረ ግን ጉድጓድ እንዳኳዓትና ናብቲ ጥቓ ጉድጓድ ኢና በፂሕና። መጀመርያ ኣብ ጥቕኡ በፂሕና ስለ ዘለና ናይ ክንደይ ስጉምቲ ጉያ ኢና ክንከይድ ናብ ጸላኢ ቀሪብናዮ ኣለና። እተን ዘለዋና ሞርታር ገለ መዳፍዕ እሳተን ከዓ ትክ እንድሕር ገይረናሉ ነቲ ተጋዳላይ ካብዚኣ ናብዛ ገዛ ንምስጋር ዋላ ሓንቲ ጸገም ኣይነበሮን። ሰዓት 9 ናይ 0 ሰዓት ተባሂላ እታ ደኣምና ማሞ ኮሎኔል ንበሎ ዋላ ሻለቃ ማሞ ዝኣምና መዓስከር ስለ ዝተታሕዘቶ ዋላ ምስ ጸላኢ ርክብ ኣቋሪጹ እዩ ሽዑ። ምስ እቲ ኣብ ልዕሊኡ ዝነበሩ ርክብ ኣቋሪጹ። እቲ ዝኣምኖ መዓስከር ተታሒዝኒ ስለ ዘሎ ሕጂ ዘረባ የለኒ ኢሉ ሽዑ። እቲ ናህና ሬድዮ ስኢሉ ብክስታይ ይሓልፍ ስለ ዝነበረ እየ ከምኡ ዝብለካ ዘለኹ። ንዓይ ዝምልከት ኣይኮነን ሬድዮ ምሓዝ፣ ግን እቶም ሓለፍትና እንኮላይ መተባብዒ ስለ ዝኾነ ማሞ ከም ዝብል ኣሎ፣ ክስቶ ከም ዝብል ኣሎ እንዳበሉ ስለ ዝነግሩኻ እየ ዝነግረካ ዘለኹ። ሰዓት 9 ዝጀመረ ኲናት ስጋዕ ምሸት ሰዓት 6 ነተን መዓስከራት በብሓደ ንኽብጽሓ ውዒሉ ማለት እዩ። ኣጋጣሚ ኮይኑ ሽዑ በዚ መጺኡ ዘይበልናዮ ደበና ገይሩ፣ ግመ ገይሩ ማለት እዩ። ኣብ ማእከል ነፈርትን ኣብ መንጎናን ግመ ውዒሉ ነፈርቲ ምትኳስ ከሊእወን ውዒሉ። ከድና ከድና ጽቡቕ ሚሳይል ኮይኑና ውዒሉ። ምሸት ሰዓት 6 ኸዓ ንዑ ሓጊዝዎ ንጸላኢ። እንታይ ገይሩ? በጥ ኢሉ መሬት። ጸላኢ ንኽመልቕ ዕድል ረኺቡ ማለት እዩ። ኣብታ እንዳ ማሞ ተኣኪቡ፣ ኣብ መጨረሻ ግን ፈንጢሱ ንኽወፅእ ስለ ዝሓሰበ ነዛ ግመ እዚኣ ተጠቒሙ በታ መውፅኢት ቦታ ወፂኡ። ማሞ ተሪፉ፣ እቶም ካልኦት ውሕዳት ከዓ ኣምሊጦም ማለት እዩ። ሕጂ እንታይ ኮይኑ? ያላ ማሞ ተቐቲሉ። ማሞ መይቱ። ኣብኡ መይቱ። ኣጋጣሚ ቅድሚኡ ተሃሪሙ ነይሩ እዩ እቲ ናቱ ዝስማዕ ዝነበረ። ክበጽሕ እውን ዝኽእል ኣይነበረን ንፋዕበት ብእግሪ ማለት እዩ። ስለዚ እታ ፈተነ ገይርዋ እዩ። ብመንገዲ ናታ ዝነበርናያ ሓይልን ጋንታናን ወፂኡ ንሃና መድፋዕ ጅብሬን እዩ ዝወግኦ። ካልኣይ ግዜ ወዲ ማለክ ክብሉ፣ መልኣከ ማለክ፣ መልኣከ እዩ ሽሙ እቲ ወዲ። ንፉዕ መድፋዕ ጅብሬን እዩ ነይሩ፣ ኣብ ከረን ተሰዊኡ። እሱ እዩ ዝወግኦ። ናይ ሃፀይ ዮሃንስ፣ ናይ ሃፀይ ቴድሮስ፣ ናይ ሃፀይ ክስቶ ተመልኪተ ንሃገረይ ክሞተላ ኢሉ እዩ ነታ ተሪፋቶ ዝነበረት ሩሕ ብሽጉጡ ዘዳግማ። ማሞ። ምሟቱ ግን ኣይተርፎን ነይሩ። ኣይተርፎን። በቲ ታሪክ ኣይተርፎን እዩ ነይሩ። ግን እሱ እቲ ኣብ ሓደ ሓደ ወታደራት ትሪኦ እሱ እዩ። መብዛሕትኡ ግዜ ለመና እዩ፣ ግን ገለ ገለ ብሓላፍነት ዝሰርሑ ኢትዮጵያውያን እንድሕር ኣጋጢሞም ምኳት ፈኸራ እዩ እቲ ናይ ክስቶ፣ ናይ ክስቶ ኢሎም ህይወትካ ምሕላፍ እዩ። እዚኣ ከምዚኣ ገይሮማ እሞ እዚ ትንፋስ ሓሊፉ ናቕፋ ንግሆ ርኢናያ ኣብ ማእከላ ሓዲርና ሓራ ኮይና። ኩሉ ንናቕፋ ኮይኑ ናይ ጸላኢ ነገር ብድሕሪኡ ኩሉ መሳርዑ 76 ምኩሓት ወታደራት ዝበሃሉ ኤርትራውያን ይኹኑ ኢትዮጵያውያን ኣበጊሱ ኩላ ሳሕልን ባርካን ዳህሲስና ክንመጽእ ኢና ኢሎም ዝተበገሱ ካብ ተኮር ይሓለፉ። ኣብ በዓል ተኮር እዮም ጠፊኦም፣ ንብረቶም ሰራዊቶም ማለት እዩ። ድብያ ይግበረሎም ነይሩ እወ። ከይተበገሱ። እቲ ሞራል ከመይ ኮነ ናይ ተጋዳላይ ሰራዊት ተጋዳላይ ህዝባዊ ሓይልታት? ከምቲ ዓንቲ ወይ ዝበልኩኻ እምነቱ ኣብ ነብሱ ንጸላኢ ክቐትሎ ከም ዝኽእል ብጭቡጥ ኣሚኑ ይኸይድ ስለ ዝነበረ ተጋዳላይ ንኹለን ከተማታት ክሕርረን ወይ ከዓ ሓራ ከውፅአን ንኢትዮጵያ ሰራዊት ኢትዮጵያ ከዓ ክድምስሶም ኣብ ሓንጎሉ ይሒዙ ሽዑ። ሻ ኣጋጣሚ፣ ናቕፋ ምስ ሓዝናዮ ኣብ ሳልሳይ መዓልትና፣ ባህሊ መፂኦምና። ክዘልል ክነጥር እዩ ሓዲሩ ተጋዳላይ ኣብኡ። እዚ እቲ መበገሲ ናይቲ ብዛዕባ ከብዱ ብዛዕባ ክዳኑ ኣይኮነን ዝዛረብ ነይሩ። ብዛዕባ እቲ ዓወት ዘጋጠመ ወይ ዝረኸብናዮ ንዕኡ ዝያዳ ተደሪዑ በዓል ያዕሲና ዝበሃል ደራፋይ ነይሩ። ሙዚቀኛታት ሒዙ ዝመፀ ነቲ ባህሊ ምስ ረኣይና ዛቱ ሓሙሽተ ድን ሽዱሽተ እንተን ደርፍታቶም ግን ኣሕዲረናና። እንዳደጋግሙ። ምሉእ ለይቲ እተን ተሪፈናና ዝነበራ ጥይት ንላዕሊ ተኩስናየን። እዚ ናይቲ ሽዑ ዝነበረ ፍናን፣ ናይቲ ሽዑ ዝነበረ ሞራል ንመጻኢ ኣጸቢቑ ሞራል ሂቦ ዝነበረ ተጋዳላይ ርኡይ ነይሩ ማለት እዩ። ኣብኡ ሕጂ ክሳራ ናይ ጸላኢ እቲ ሓላፊኦም ከም ዝሞተ ከም ተቐትለ ፈሊጥና ኣለና። ካብኦም ከዓ ብዙሓት፣ ክቕተሉ ከዓ ንቡር እዩ። ገለ ከዓ ክወፁ ክእሉ እዮም። ኣብኡ ክትነግረና ኢኻ። ብወገንና እውን ክሳራ ኣጋጢሙ እዩ። ክሳብ መራሒ ቦጦሎኒ ዝተሰዋኣሉ ነይሩ እዩ እሞ እስከ እቲ ኩናት መን እዩ ዝመርሖ ነይሩ? ኣብኡ፣ ዝተሰውኡ እውን ገዳይም ተጋደልቲ ብፍላይ ከዓ ኣብ ደረጃ መሪሕነት ዝነበሩ ጠቃቅሰለይ። ካብ ኣሃዱኻ ክኾኑ ይኽእሉ፣ ካብ ካልኦት ኣሃዱ ክኾኑ ይኽእሉ። ካብ ከበሳ ዝወረደት እውን ቦጦሎኒ ነይራ በሃልኒ። ኣብኡ ንገረኒ። ኣብኡ ነቲ ኩናት ካብ መጀመርቱ ስጋዕ መጨረሻ ዝመርሖ ዝነበረ ሕጂ ስውእ ዓሊ ሰይድ እዩ። ዓሊ ሰይድ ዓብደላ። ዓብደላ። ሽዑ ኣባል ፖለቲካዊ ጽሕፈት ኮይኑ ነቲ ግንባር ከዓ እሱ እዩ ዝመርሖ ነይሩ። ነዚ ናይ ሽዱሽተ ወርሒ እንብሎ ዘለና ኣብ ናይ ናቕፋ ብኡ መምርሕን ብናቱ ሓላፍነት እዩ ዝኸይድ ነይሩ እቲ ኩናት። ብድሕሪኡ ድሕሪ እዚ ናይ ናሮ ብዙሓት ኣሃዱታት ስሒቡ እዩ ረዳት። ካብ ድርፎ ቦጦሎን ሓደ መፅያ፣ ቅድሚ ቦጦሎን ሰለስተ። ቦጦሎን ሓደ መፅያ ናይ ናሮ ተወዲኡ ናቕፋ እያ ደይባ፣ ኣይተመልሰትን። ድሕሪኡ እዚ ምድምሳስ ንናቕፋ ምስ ተሓስበ ቦጦሎን ሰለስተ መፅያ። ቦጦሎን ሰለስተ ከዓ ናይ ቁሩብ መዓልቲ ኣብ እምባልቆ ዕረፍቲ ድሕሪ ምውሳድ ኣብቲ ናይ ምድምሳስ ሰዓት ግቡእ ዝኾነ ተሳትፎ ገይራ። ኣጋጣሚ ብከባቢ እንዳ ዓሊ ሕጎ ዝበሃል ቦታ ድፋዕ እዮም ኣትዮም ነይሮም እንዳ ሰለስተ ቦጦሎን ሰለስተ። ካባና ምሕድግ ኢሎም ስለ ዝነበሩ ወይ ብስግርና ስለ ዝነበሩ እዚ ንዚ ነይሩ ሰብ ኣብኡ ክብል ኣይክእልን እዩ። ከምቲ ደዕልልዎ ብቐረባ ኮይኖም ግን ንጸላኢ ምስ ተኮስሉ መልሲ ይሃቦም ንጸላኢ። ምኽንያቱ ጉድጓድ እዩ ዘሎ። ከም ደይሃርሞ ጥይት ከዓ ፈልጥ እዩ ጸላኢ። ምስ መልሲ ምስ ሰኣነ ጠጠው ኢሉ ትብል ዘረባ ይሰሚዐ ሕጂ ናይ ጻዕዳ፣ ናይ ብረት ጻዕዳ ከምዚ ኢሉ ብድድ ምስ በለ ተዳልየን ጸኒሐን ወቂዐን እታ ትስማዕ። መራሕ ቦጦሎኒ እዩ ነይሩ። እቲ መራሕ ቦጦሎኒ ናይ ሰለስተ እሱ እዩ ነይሩ። ከም ኮሚሳር ሕጂ ጀነራል ስብሓት ኤፍሬም ወይ ቦጦሎን ሰለስተ ምስ እዩ ነይሩ ሽዑ። እዚኣ ቦጦሎኒ እዚኣ ሽዑ ንዕኡ ሰዊና። ሓቂ ተሓይሽ ንሕና፣ ብዙሕ መስዋእቲ ኣይነበረናን ኣሃዱና። እታ ምድምሳስ መስዋእቲ ኣይነበረናን። ቦጦሎኒ ሰለስተ ብሰሜን ወገን ምዕራባዊ ወገን ስለ ዝኣተዉ ቁሩብ ነይርዎም ክኸውን ይኽእል እዩ፣ ናይ ፈንጅን ናይ ጥይትን ዳሽም። እንታይ ከኣ ነይርዎም ቁሩብ ኣብ ከበሳታት እዚ ናይ ዲብያ ኩናት ቀጻሊ እዮም ዝገብሩ ነይሮም። ቦጦሎኒ ክልተን ቦጦሎኒ ሰለስተን እዚ ብዜና ብማሕታ ብመሪሕ ትሰምዖ እዩ። ቦጦሎኒ ሰለስተ ኣብ ቦጦሎኒ ሰለስተን ቦጦሎኒታት ኣብ ከበሳ ዘላ ቦጦሎኒ ክልተ ቦጦሎኒ ሰለስተ ኣብ በዓል ተኮር በዚ ናይ መገዲ ባፅዕ፣ በዚ ናይ ነፋሲት፣ በዚ ናይ ገለ እዩ ሽዑ ዝስማዕ ዝነበረ እቲ ኩናት። ኣብዚ ሕልፊ ነይርዎም ኣብዚ ናይ ደባይ ኩናት። ካብኡ ምስ መፁ ከዓ ልክዕ እቲ ኣብቲ ከበሳ ዝገብርዎ ዝነበሩ ኣብ ናቕፋ መፂኦም ደጊሞሞ። ኣብዚ መስዋእቲ ኣጋጢሞም ክኸውን ይኽእል እዩ። ንዕኦም ካብታ ናህና ዝነበርና፣ ካብ ጋንታና ከዓ ብፍላይ እሳቶም ዝያዳ ተሰውኡ ኮይኑ ይስምዐኒ። ቁፅሮም ዝንዝን ክብል ኣይክእልን እየ። ኣብቲ ኣብ ፅሑፋት ዝወፅእ ዘሎ ድምር ገለ ክሪኦ ከለኹ፣ እሱ ክኸውን ይኽእል እዩ ካብ ሰነድ ረኺቦሞ። ሽዑ ብኣና ወገን ግን ብዙሕ መስዋእቲ ኣየጋጠመን። ኣብቲ ክንከይድ ከለና ኣብቲ ህጁም ዓንደ ብርሃን ጃብ ዝበሃል ምክትል ሓይሊ ዝነበረ ኣብቲ ጥቓ ጉድጓድ ምስ በጻሕና ነቲ ኩናት እሱ ይመርሖ ስለ ዝነበረ ቀሪብና ኢና ኣብ ጥቕኡ በጺሕና ኣለና እንዳበለ ነቲ በጥ ኢሉ ዘሎ ወይ ኮፍ ኢሉ ዘሎ ሰብ ክነግሮ ከሎ ተኩስ ዝብል ትእዛዝ መጺኣቶ። ተኩስ ዝብል ትእዛዝ ምስ መጸቶ ነታ ኣርብጂ ኣብታ ድሕሪኡ ምስ በጽሐ ተኩሱ። እቲ ናይ ድሕሪት ሃልሃልታ ኣንዲድዎ ማለት እዩ። እሱ ሰንኪሉና ከይዱ። ኣብቲ ሓንቲ ጋንታ ኣብ ህጁም ልክዕ ከምኡ ፍሳያ ዓማ ዝብልዎ ከብዱ ማህረምቲ ኣጋጢምዎ፣ እሱ ንምስካሙ እውን ኣጸጊምና። ብጣዕሚ ጉልበት ስለ ዝነበረ እቲ ወዲ ሓዚልካ ከተውፅኦ ኣይትኽእልን ኢኻ፣ ኣጋሪ ጎሰስ ትብል። ሳልሳይ እዚ ተዓገስ ተስፋይ ኣብ ናቕፋ መድፋዕ ጅብሬን እዩ ነይሩ፣ እሱ ከዓ ከብዱ ተሃሪምና ብቐጥታ እቶም ኣብ ሕክምና ከይዱ ከኣሱ። እዚኦም ካብቶም ኣሃዱና ሽዑ ዝተወግኡ ይዝክሮም። ኣብ ጋሽ ባርካ ኣሎ ገሬ ዝብልዎ ገብረስላሴ ነጋሽ ናይ ዓይንን መንጋጋን ተሃሪሙ ዘሎ። ወዲ ነጋሽ። እወ፣ ምሳና እዩ ነይሩ እሱ ናብታ ጋንታና። እሱ ከዓ ኣብ ናሮ ዓይኑ ይህረም። ድሓር ኣብ ባፅዕ ከዓ መንጋግኡ ይህረም ማለት እዩ። ተደሪባ ከዓ እቲ ዓይኒ ምስታ ናይ መንጋጋ ምትእስሳር ገይራ ተመስል ቁሩብ ተዳኽሞ እቲ ወዲ። ፍቕረ ዝብልዎ ሳጉኡ እዩ። ፍቕረ በቲ ስዉእ፣ በቲ ማእከልነት ሓይሊ ናይታ በጠሉና ሓደ ማእከልነት ሓይሊ ፍቕረ ምስ ተሰውአ፣ ንረዘነ ፍቕረ ዝብል መፀውዒ ሂብናዮ። ኣብ ፀልቢ መሳሰሉ ኮን እዮም። ተወጊኡ ከዓ ነይሩ እዚ ብሓራስ ሓርማዝ። እግሩን ኢዱን ተወጊኡ ነይሩ። ነታ ረዘነ ተሪፋ ፍቕረ ኮይና ማለት እዩ። በቲ ዝተሰውአ ፃይና ብኡ ከም ዝፅዋዕ ተገይሩ እዛ ፍቕረ እዚኣ ስጋዕ ዘበነ ብርጌድ ቀፂላ እታ ፍቕረ። ካብኡ ግን እንዳ 58 ምስ መፀ ጥልያን ኢሎሞ ዳሕሬና ከማን ኣነ እውን እንዲ ነይረ ግን ኣይነበረትን። ብድሕሬና ብርጌድ ምስ ኣኸሉ ድዮም ገለ ጥልያን ኢሎሞ ኣንፃር ናይታ ፅልሚ እያ እታ ጥልያን። እዚ እውን ተወጊእና ኣብቲ ናይ ሓራስ ሓርማዝ ከሚን ካብ ፀላኢ ትንፋስ ሓቢኡ እዩ ተሪፉ። ትንፋስ ሓቢኡ እዩ ተሪፉ። ከምሱ ምዉት ገይሮም ወሲዶሞ ዕጥቂ ፈቲሖም ንፀድፊ መፅደፅደፍዎ ነታ ፀድፊ ነታ ምፅዳፍ ኮረር ወሲኽላ ኣብ ርባ ወሪዱ ማይ ሰትዩ ኣብ ዓዳ እዩ ፀኒሕና። ካብኣ ኣውፂእናዮ ሓውዩ ስጋብ ምዝላቕ ፀኒሑ ነይሩ። ኣብ ከባቢ ኣበይ ከም ተሰውኦ ካብ ብርገፅ ኣይፈልጥን እየ፣ ብድሕሪ ምዝላቕ ግን ተሰዊኡ። እዚኦም ይዝክሮም እቶም ካባና ካብታ ኣሃዱናን ካብታ ጋንታናን ገለመለ እዚ ከምኡ ዘጋጠሞም ማለት እዩ። ብወገን ፀላኢ ብዘይካቲ ነታ ከተማ ብሓይሊ ከም ዝለቅቕ ምግባር እንታይ ክሳራታት ወሪዱ? ፀላኢ እኮ ኣይተረፎን። እቲ ዝተረፈ ውሕድ ሓይሊ እሱ ንምህዳሙ ጥራይ ስለ ዝሓሰበ ዝሃድም ዘሎ ከዓ ክትረክቦ ኣይትኽእልን ኢኻ። ብዘይ ልቡ ረግፅ፣ ብዘይ ልቡ የተንፍስ፣ ኩሉ ነገር እዩ ዝገብር። ክንርክቦ እውን ኣይከኣልናን እምበር ደድሕሪኡ ዝኸዳ ጋንታታት ነይረን እየን። እዚ ኣዝዩ ውሕድ ቁፅሪ እዩ እቲ ዝሃደመ። መብዛሕትኡ ከዓ ኣብቲ ከባቢ ቤት ፅሕፈት ናይ ማሞ ዝነበረ ጎልጎል ኣብኡ እዩ እቲ ሬሳታት ተዘርጊሑ ነይሩ። ክንደይ ይኾኑ? ክንደይ እዩ ነይሩ እቲ ሓይሊ ናይ ፀላኡ? ኣብ ብርግፅ እዚ እኳ ኣይፈልጥን። ኣይፈለጥኩን እቲ ቁፅሪ። ዝተማረኹ ነይሮም ዶ? ናይ ፀላኢ? እወ። ቅድሚኡ ዝተማረኹ ነይሮም። ኣብቲ ንገብሮ ዝነበርና ኩናት ዝማረኹ ነይሮም፣ ተወጊኦም ዝተርፉ። ሓደ እውን ተወጊኡ ኣዛረብ ሰሚዐ ኣለኹ ኣብዚ ናይ ናቕፋ። ካብኡ ሽዑ ተማረኸ እዩ። ብናቕፋ እታ ኩናት ናይ ዝምሳሳ ዘይኮነስ ኣብ ናይ ፓራሾት ግዜ ከይትኸውን ኣብዛ ናይ መበል 25 ብራዊ እየ ብሌድ የገለ ርእየ ኣለኹ። ሽዑ እዩ ተማሪኹ እግሩ ተወጊኡ። ተጋዳላይ ኮይኑ። ተጋዳላይ ኮይኑ። ድሕሪኡ ተጋዲሉ እውን ስንክልና ኣጋጢሙ ከምዚ ናተይ ቆራፂ እግሩ። ነይሮም ዝማረኹ። ሓንቲ ግን ኣነ ኣብቲ ሰራዊት ዝነበረ እምነት ከምቲ ዳሕራይ ኣይኮነን። ግን ካብ ሃይለ ስላሴ ዝገዓዙ እዮም ናብ ደርጊ። ዓባይ ኢትዮጵያ፣ ኢትዮጵያ ዝብሉ ካብ ማሞ ጀሚርካ እዚኦም ዓይነት ሰብ እዮም ነይሮም ኣብቲ እዋን እቲ ክትሪኦም ከለኻ። ዘሚቶም፣ ዘሚትና ሒዝናዮ ኣለና መሬት ኤርትራ ኣይኮነን ዝብሉ ነይሮም። ኢትዮጵያ እዮም ዝብሉ ነይሮም። እዚኦም ዓይነት እዮም ከኣቶም ዝዋግኡ ዝነበሩ፣ ዝተታለሉ፣ በዳህቲ እዮም ነይሮም። እወ፣ ንደሞዝ ኢሎም፣ ንእስነቶም ኢሎም ከዓ ኮማንደስ ተኸቲቦም ኤርትራውያን ኮይኖም ከዓኒ ልክዕ ተጋዳላይ ትገብሮ ካብኡ ንላዕሊ ክገብሩ ዝኽእሉን ብእስራኤል ዝተዓለሙ ኤርትራውያን ኮማንደስ ነይሮም። ጽንኩር እዩ ነይሩ ማለት እዩ። ብጣዕሚ፣ ውግእ ናይ ናቕፋ። ከምቲ ዓንተወይ ዝበልኩኻ እዩ፣ ናይ ኣፅዋር ናይ ገለ ዘይኮነ ብምሉኡ ጸብለልትነት ነይርዎ ጸላኢ። ኩሉ ነገሩ፣ እቲ ሎጂስቲክ መጓዓዚኡ፣ ሰራዊቱ ኣብ ሳንጥኡ ናይ ሰለስተ መዓልቲ ገለ ተሰኪሙ ዝኸይድ ምግቡ፣ ንስኻ ከኣ ኣብ ጥራይ ከብድኻ። በዚ እንድሕር ገምጊምናዮ ሕጂ እቲ ሓይሊ ኣይመዛዘኒ፣ ኣይመጣጠኒ፣ ብመሰረቱ እውን ኣይራኸብን እዩ። እንታይ ግን እታ ናይ ናጽነት ትብል ድሌትን ሕቶን ክምልሳ ስለ ዝነበሮ እቲ ዝወፈረ ተጋዳላይ ነዚኣ ንምምላስ ኩሉ ዝከኣሎ ዓቕሚ ይገብር ነይሩ። ካብኡ እቲ ዝከኣሎ ዓቕሚ ክገብር ክብል ከኣ ኣብ መብዛሕትኡ ብዓወት ይወፅእ ነይሩ። ተዓዊቱ ይወፅእ ነይሩ። ጸብለልትነት የረጋግጽ ነይሩ። ሓይሊ የርእዮ ነይሩ ንጸላኢ። ኣንጻሪ ነይሩ እምበኣር ኣጽዋርና። ናህና ኣውቶማቲክ ካላሽን ኮይኑ፣ ንሳቶም ከኣ ማስ ጓንዴ M1 እዩ ነይሩ፣ ናይ ኣሜሪካ እዩ። እዘን ብረት እዚአን ክልተ ማስን እንታይ ሽምን ምስ ናቶ ስምምዕ ስለ ዝነበረን ጥይተን ይተሓዛ ነይረን እየን ናብ እንታይ ሽም። ሓደ ግዜ ኣብ ገለ መንግስቱ ሃይለማርያም ኣብዮት ክምስረት ከሎ ሻዕብያ ዝተፈላለየ ዓይነት ብረትን ኣዝዩ ውሕድ ቁጽርን እዩ ነይርዋ ይብሎ ንሰራዊቱ። እዚ ሕጂ ዓጢቖሞ ዘለዎ ኣጽዋር ካበይ ኣምጺኦሞ ኢሉ ይሓቶም እሞ ናቶም ምዃኑ ኸኣ የእምኖም። ካባና ከም ዝወሰዱ፣ ካብኦም ከም ዝወሰድናዮ ኸኣ የእምኖም። ከም ዝተማረኸ። ሓቀይ እንደ እብሎም። እወ እብልዎ። እወ እብልዎ እሞ ልክዕ እብሎም ከእሱ። ሕጂ እዚ ንባዕሉ መንግስቱ ሃይለማርያም ዝነበሮ ኣፍልጦ ብዛዕባ ሰውራ ኤርትራ ኣብቲ እዋን እቲ ዝተሓናፈጸ ብረት፣ ካላሽን ትብል፣ ካላሽን ችክ ትብል ናቶ ነይሩ፣ መልክዕ ነይርዎ ናቶ ኣብ ኣተሓሕዝኡ፣ ኣብ ኣቃውምኡ፣ ካብ ማስ፣ ካብ በዓል ጓንዴ፣ ካብ በዓል ገሌ ክትሪኦ ከለኻ። ማስን ናቶን ግን ሓደ ዓይነት ጥይት ስለ ዝወስድ ኣባና እውን ተዓጢቑ ነይሩ እዩ መጀመርያ እዋን። ካብ በትሪ ይፍሳሕ እዩ። ምክንያቱ ትኩሰሉ ከማን ኣድማዒ ኣይኮንኩን ዝብል ዘለኹ፣ ብጣዕሚ ኣድማዒ እቲ ብረት፣ ነዊሕ እዩ ከዓ ዝኸይድ፣ ግን ንክትፀሮ ምሳኻ እዩ ሰፊሕ ዝሓድር። ኣብቲ ዕድሜናን ቁመትናን ማዕሬና እዩ ነይሩ ሽዑ ኣብቲ ግዜ እቲ ማለት። ኣብ ከምዚ ዝኣመሰለ ኹናት፣ ብፍላይ ካብቲ ፈለማ፣ እቲ መሪሕነት እዩ ነቲ ኹናት ዝመርሕ ነይሩ። ሓደ ወይ ክልተ ካብኦም ኮይኖም እዮም ዝመርሑ። ገሊኦም እውን እቶም መራሕቲ ቦጦሎኒ ዝነበሩ እውን ኣብቲ መሪሕነት እውን ተሳትፎ ዝነበሮም እዮም። እስከ ናይቲ እዋን እቲ ዝነበሩ መሪሕነት ግለጸለይ። መሪሕነት ኣብ ብቕዓቶም መራሕቲ ናይ ኲናት፣ እቲ ኲናት ዝነበሩ፣ ከምኡ እውን፣ እቲ ፖለቲካዊ መሪሕነት እውን፣ ኩሉ ግዜ ብጎኒ ኣሎ። ገለ ካብኦም እዮም እውን ናብቲ ኲናት ዝመርሑ። እስከ፣ ተወፋይነቶም፣ ምስቲ ተጋዳላይ ዝነበረ ውህደቶም፣ ኩሉ ሙሉ ከመይ እዮም ነይሮም? እንታይ ኣብነት ከኾንዎ ነይሮም ነቲ ተጋዳላይ? ሓላፊ ቅድሚ እቲ ተጋዳላይ እንድሕር ዘይከይዱ፣ ማዕሪኻ እንድሕር ኮይኑስ ገለ ነገር ተወፅኣሉ። እዚኣ እያ ነይራ ናይ ህዝቢ ሓይልታት ተጋደልቲ ሓለፍቲ ብቅድሚት ተበገስ ክብሉን ከጎዩን ሓንቲ እያ። ብኡ እዮም ከዓ ብዙሓት ሰብ ኢና። ናይ ብሓቂ ሰብ ኢና ኢና። ኣብ ገዳይም ተጋደልቲ፣ ቅድሜና ዝነበሩ ተጋደልቲ፣ ብሓላፍነት ዝሰርሑ ዝነበሩ ተጋደልቲ፣ ብዙሕ ነገር ዝጽበዮም ዝነበሩ ተጋደልቲ ኣሰዊእና እዮም። ምኽንያቱ ማዕረ እያ ነይራ ንኹላህና ናይ ጸላኢ ነገር። ሕጂ ካብኣ ሓለፋ ዘላቶ ነታ ሬድዮ ሒዝዋ ተበገስ ክብልን እግሩ ክስጉምን ሓንቲ እያ። ቅድሚኻ ክብገስ ኣለዎ ማለት እዩ። ተርክቦ ደውዓሎ ኸኣ ይውዕል። ብኸምዚ ኸኣ ብዙሓት ሓለፍቲ ሰዊእና ማለት እዩ። ኣብቲ እዋን እቲ ከም መራሕ በጠለንና ኮይኑ ተመዚዙ ዝነበረ ሓሰን ኣሚር እዩ። ካልኣዩ ብርሃነ እዩ ነይሩ። እዚኦም ክልቲኦም ኣዘዝቲ በጠለኒ ነይሩ። ኣብ ተኽሊጥ ክንወፅእ ከለና ካልእ ኣዛዚ በጠለኒ እዩ ነይሩና። ኣጋጣሚ ምስቲ ኩነታት ሽዕኡ ኣብቲ ሕልቕልቕ ናይ ቁጠባ ዝነበረሉ ሳበ ክፍለ ኣለኹ ገለመለ ዝብለሉ ዝነበረ፣ ዓሊ እብርሂም ገዲፍና ከይዱ። ዓሊ እብርሂም ቀዳማይ፣ ክልተ ዓሊ እብርሂም እዩ መስለኒ። እወ። ዓሊ እብርሂም ቀዳማይ። ዓሊ እብርሂም ቀዳማይ፣ ፖሊስ ናይ ዓባይ ናይ ኢትዮጵያ፣ ናይ ሱዳን ዝነበረ እዩ። ካብኡ ተጋዲሉ፣ ኣብ ኣዛዚ ቦጠለኒ እውን በፂሑ። ኣብ ኣዛዚ ቦጠለኒ እዛ ዝብለካ ዘለኹ ናይ ሳበ ኣታዊ ወፃእ ምዃን ቀንዲ ዝኸልከለና ምግብና ስንቅና እውን እቲ ኩነታት እቲ እዩ። እሱ ከዓ ልክዕ ሽዑ ካብ ኣዘዝቲ ቦጠለኒ ንላዕሊ መሪሕነት ዝነበሩ ጎስጓስ ንህዝቢ ንክገብሩ ንሱዳን ኣትዮም ነይሩ። እዚ ጎስጓስ እዚ ክገብሩ ከለዉ መጀመርያ ምሳና ኮይኖም ጎስጓስ ገይሩ። እንድዒ ናይ ኣበይ ናይ ማዕፆ ካልእ ረኺቦም ጥው ኢሎም ከዓ ምስ ሳበ ኮይኖም ዝመፁ ሓደ ካብኦም እዩ። ገዲፍና ከይዱ ኣጋጣሚ እሱ ምስ ከደ ሓሰን ኣሚር መፂና፣ ወዲ ኣሚር ማለት እዩ። ከም ኣዛዚ ቦጠለኒ ኮይኑ ነቲ ኩናትን ነቲ ንብሎ ዘለና እንታይ ሽሙ ንመርሕዎ ነይሮም። ምሳና ዋግኡ፣ ምሳና ውግኡ ይስውኡ ከዓ ኣብቲ ዝነበረ ኩነታት። ሕጂ እቲ ኣበይ ተሰዊኡ ሓሰን ኣሚር? ሓሰን ኣሚር ድሓር ተሰዊኡ። ናይ እንዳ 23 መራሕ ብርጌድ ኮይኑ ወፂኡ ኣብ ሰምሃሪ ተሰዊኡ። ባፅዕ 77 እዩ ተሰዊኡ። ካባና መውጋእቲ የጋጠሞን እቲ ኮሚሳር ዝነበረ ናይ እግሪ መውጋእቲ ኣጋጢሞ ቀደል ዝበለ እዩ። ፃብራ በፂሑ ተመሊሱ ሽዑ ተን ከም ዝእሾኽ ንቕስ ንቕስ ኣቢሎም ልማሊቶም ዶካትርና ተመሊስና። ከምዚ ዝብለካ ዘለኹ ብሓይልና እዚ ዳንኤል ጨዓይ ነይሩ መራሕ ሓይልና። ዳንኤል ጨዓይ ኣብ ኩናት ሕድሕድ እዩ መንጋግኡ ተሃሪሙ። ኣጋጣሚ ኣብታ ናይ ተኽሊጥ ናይ ፋሕ ደገ ተሓኪሙ ነዛ መንጋግኡ ኣቐድም ኣቢሉ መፂኡ ክኸውን ይኽእል እዩ። ኣብታ ተኽሊጥ እዩ ኢና ንራኸብ። ክዛረቡን ኣይክእልን እዩ ነይሩ። እዛ ጨዓይ ትብል ካብ ሽሙ ኮድ ካብኡ እያ ትብገስ። ፀሓይ እዩ ነይሩ ሳጉ። እዚ ፀሓይ መፀውዒ ነይሩ ኮድ። ብመልሓሱ ፀሓይ ስለ ዘይከኣለ እያ ጨዓይ ኮይና ዘላ ሕጂ። ሸዓይ እዩ ድብላ። ነዛ ፀሓይ ከድምፅ ኣይከኣለን ሽዑ ማለት ከድምፅ ኣይክእልን እዩ። እታ ፀሓይ ናብ ጨዓይ ተቐይራ ሳጉኡ ኮይና መፅያ ማለት እዩ እምበር እታ ናቱ ኮድ መፀውዒት ናይ ረድዮ ፀሓይ እያ ነይራ። ወርሒ፣ ፀሓይ፣ ኮኸብ ገለ እዮም ዝበሃላ ነይረን እተን ሓይልታት። እሱ ከዓ ፀሓይ ነይራ እታ መፀውዒኡ። መን ኢኻ ምስ በልዎ ሕጂ ዓው ኢሉ ክዛረብ ስለ ዘለዎ እቲ ናይ ማንዲብል ነገር ነታ ፀሓይ ሸዓይ ይብላ። ብኣ ጨዓይ ኮይና ማለት እዩ እቲ መፀውዒ። እሱ ማእከልነት ጋንታ ሓይልና ነይሩ። መቸም ግዜ ብዙሕ ነገር እዩ ዘርእየካ። ሽዑ ዝነበሮም ጉብዝና ምስዚ ሕጂ እዋን፣ ዳሕራይ ግዜ ዋላ እውን ኣብ ግንባር ከሎ ኣብዚ ናቕፋ ንራኸብ ነርና። ይገርመካ እዩ። ብጣዕሚ እዩ ዝገርመካ። እቲ ኣእምሮ፣ እቲ ኣተሓሳስባ፣ እቲ ገለ ኣብ ቦትኡ ከሎ እቲ ኣካላዊ ድኽመት ግን ይረኣየካ። ሽዑ ዝነበረ እዩ ዝረኣየኒ ኣነ እምበር፣ ዝዳሕራይ ዝመፀ ኣይረኣየንን እዩ። ናይ በዓል ጨዓይ፣ ናይ በዓል ዳንኤል ሲ፣ ዳንኤል ኣብርሃይ ዝበሃል ኣይረኣየንን እዩ ከምኡ። ሕጂ ዘለዎ ኣይረኣየንን እዩ ንዓይ። እታ ምሳና ከሎ ዝነበሮ ጉብዝናን ዝነበሮ እዚ ተመክሮ ክሕልፎ ዝደሊ ዝነበረ ኣብቲ ሓይሊ ንገብረሉ ኣኼባታትን እዚ ጥራይ ዝረኣየኒ። ሓደ ግዜ ጥሜት ኮይኑ ኣብ ናቕፋ ሲ ሃብተ ገርግሽ ዕቕቡ ዝበሃል ወዲ ተኣኪብና ከለና ኣብቲ ሓይሊ ኣብዚኣ ኢልዎ፣ ሕራይ ኢልዎ ካሱ። ንሕናስ ተጋደልቲ ሰራዊት ዲና ዋላ ገባሪ ኢና ኢሉ ሓቲቱ። እንታይ ኸ ንፍሉጥ ሕቶ ተሓተት ኢልዎ ካሱ። ኣነ ኣይፈለጥኩን ኢሉ። እሞ ንሕና ሰራዊት ኢና ኢልዎ ካሱ። ንሕና ሰራዊት ኣይኮንና፣ ንሕና ገባሪ ኢና ኢልዎ። እንታይ ማለት እዩ? ኣብዚ ከለዋ ዝብላዓ መዓት ዓጋዜን ክረግፀና ደልየንሲ ጥይት ኣይትተኩሱ ኢልኩም ንዓና ንዓጋዜን ስጋ ክትከልኡና ክብል ደልዩ እዩ። ብጥሜት ንመውት ኣብራኽና ቆራዕራዕ ኢሉ ምውፃእ ስኢንና ታባ እንዳሪእኹምናስ ዓጋዜን ከዓ ከልኪልኩምና። ንሕና ካብ ናይ ሲቪል ወይ ካብ ናይ ገባር ብምንታይ ንፍለ ኢልዎ። ኣብኣ ከላታ ገባር ሳጓ ጠቢቓቶ ነቲ ገባር ዲና ንሕና ሰራዊት ዲና ኢሉ ዝሓተተ ማለት እዩ። ኣጋጣሚ እዚ ወዲ እዚ ምሳ ሓንቲ መስርዕ ኢና ነርና፣ መርሓ መስርዕና ነይሩ። ምሳይ ከዓ ወፂኡ። ካብቶም 800። ካብቶም 800 ብሓንሳእ ኢና ወሪድና። ኣብታ ተኽሊ ናይ ፋሕ ግን ምናልባት እቶም ፀዋዕቲ ይፈልጥዋ ኮኑ፣ ብናይ ሽም ጌጋ ወይ ከዓ ብናይ ሽም ምምስሳል መራሕ መስርዐይ ኮይኑ ንዓይ ጸሊአዮ ወይ ከዓ ስለምንታይ መራሕ መስርዐይ ኮይኑ ይኮንኩን ዝብል ዘለኹ። ከምኡ እውን የጋጥም ነይሩ እዩ። ናይ ሓደ ሽም ኣነ ተስፋ ሚካኤል ሃይለስ ካልእ ተስፋ ሚካኤል ሃይለ ከዓ በቲ ይህሉ። ሽዑ ናይ ቀልጢፉ ኣቤት ዝበለ እዩ። ሕብርኻ እኮ ይፈልጠካን እዩ ዝፅዋዓካ ዘሎ፣ መልክዕኻ ይፈልጠካን እዩ። ተሰሪዑ ጥራይ ተዋሂብዎ ዘሎ ክስቶ ክስቶ ምስ በለ ኣቤት እንተኢለ ኣነ ኸውን ከምኣ እያ በፂሓቶ ነቲ ወዲ። ብዕድል እኳ በፂሓካ ገለ ንብሎ ነርና። ሽሙ ጠፊኣስ ገባር ኮይኑ። ተኽሊት ጌርና እንዳ ኣርባዕተ ምስ ከደ ሓረጉያ ተቐይራ ሳጉኡ። ኣብ መቐርካ ዓንሰባ ተሰዊኡ። እሱ ኣሰዋውኡ ካብ ሕክምና ይኸይዱ። ማህረምቲ ርእሲ ኣጋጢምዎ ካብ ጥቓ ሕክምና ከይትርሕቕ ተባሂሉ እንዳ ኣርባዕተ ካብ ደቡብ ንዓንሰባ ትመጽእ ነይራ። እቶም ኣሃዱኡ ስለ ዝረኸቦም ሰላም ክብሎም ኢሉ መኪና ምስ ተሰቕለት ኣብ መኪና ተበጊሰ። ኣብኡ ከሎ ቀጺሉ ኣብ መቐርካ ተሰዊኡ። ከምዚ እዩ ተጋደላይ። መርዓ ድዩ? ንሕጽነት ድዩ? ንጓይላ ድዩ? ንገለ ኢልካ ትሓስብ ንኹናት ንጸላኢ ዝነበሮ ጽልኢ እዩ ዘመልክት። ነዚ ጽልኢ እዚ ኸዓ በታ ዘላቶ ሓንቲ ትንፋስን ርሑን ብኣ ገይሩ ክድብስ ኣይደልን ነይሩ ተጋዳላይ። ኣብኡ ተሰዊኡ ሓረውያ ኢሎሞ። እቲ ሓረውያ ካበይ መፂኣ? ካብ መፍለስ ቀቲልካ ምብላዕ ዝመፀት ኮይና ትስምዓኒ እቲ ሓረውያ መበሊኦም። ምናልባት እቲ ናብራ ትንክፍ ትንክፍ ኢኻ ኣቢልካዮ። ናብራ ናይ ተጋዳላይ ብፍላይ ከዓ ናይ ህዝባዊ ሓይልታት ፅንክር ዝበለ ስንቂ ከምቲ ክስ ትብሎ ዝፀናሕካ እውን ብመገዲ ሳበ ይመፅእ እውን ስለ ዝነበረ ሳበ ብዙሓት ተጋደልቲ ዋላ በዓል ኣቡ ጥያራ እውን ሽዑ እዮም ብዙሓት ተፈልዮም። ምስ ሳበ ቲፎዞ ኮይኖም ሲ ካብቲ ተገሚዖም ከይዶም እዮም። እዚ ሕጂ ነቲ ህዝባዊ ሓይልታት ብፍላይ ከዓ ኣብ ቀረብ ስንቂ ፀገማት ነይርዎ እሞ ኣብዚ ኸ እንታይ ትዝክር? እንታይ ክትብለኒ ትኽእል? ኣብ መግቢ ክኸውን ይኽእል፣ ኣብ ተተኳሲ ክኸውን ይኽእል፣ ከምቲ ዝበልካዮ እውን ኣብ ዕርቃን ኣብዚ እንታይ ክትውስኽ ትኽእል? ኣብነታት ተሎ ኣብነታት እናሃብካ። ህዝባዊ ሓይልታት ኣብ ብልሒ መላፀ ወይ ከዓ ኣብ ብልሒ መርፍእ ኮፍ ኢሉ ነይሩ። ኣብቲ ግዜ እቲ ክሪኦ ከለኹ ንዓይ ሽዑ ዝረኣየኒ ነታ መርፍእ ኣብታ ብልሓ ኣብኣ ኮፍ ኢሉ ነይሩ። በየን እንተኢልካኒ በዚ ተጋድሎ ሓርነት ኤርትራ ምስ ምሉእ ሓይሉ ኣሎ። ኣብ ቅድሚ ወታደራት ኢትዮጵያ ጸላኢና፣ እቲ ቀንዲ ጸላኢና ንመሬትና ሒዙ ዘሎ ኣሎ። ብደገ እቲ ናይ ወፃኢ ጉዳይ ልኡኽ ዝበሃል፣ እቲ ልኡኽ ወፃኢ ጉዳይ ዝበሃል ሳበ ኣሎ። ምስ ጀምዓቱ ማለት እዩ። ሳልሕ ሳበ። ሳልሕ ሳበ። ሕጂ ሓንቲ ቀጣን መንገዲ እያ ነይራቶ ህዝባዊ ሓይልታት። ልክዕ ከምታ ካብ ብሌቓት ወይ ፋሕ ንቐሩራ ትኸይድ ዝበልናዮ ቀጣን መንገዲ ንዓኣ ሒዙ ጥራይ እዩ ነታ መትከሎ ኣሚኑ ተር ኢሉ ዝኸይድ ነይሩ። ከም ዘረባ ከም ዕላል ከነምፅኦ ንኽእል ኢና። ምክንያቱ ምግቢ እንድሕር ዘይበሊዑ ሰብ ክኸይድ ኣይክእልን እዩ ስለ ዝኾነ እዩ ኢና ነልዕሎ እምበር ዓንተ ወይ ነጊረ ነይረ። ንኸብድኻ ትርስዖ፣ ንቆርበትካ ናብ ጅንስ ትቐይሮ ዋላ ናብ ሚላኖ ቀይሮ ክዳን ትገብሮ፣ ንእግርኻ ከምኡ ከርፋሕ ጌርካ ተሪር ከም ዝኸውን ጌርካ ንዕኡ ከዓ ብጥረ እግርኻ ክትከይድ ከም ዘለካ ነዚአን ድልዋት ኢኻ ትኸውን። ተተረኺብካ ትወስዶ። ምግቢ ሓንሳ ይመፅእ፣ ሓንሳ ይኸይድ፣ ሓንሳ ይሳን፣ ሓንሳ ይርከብ። ልዕሊ ኩሉ ከዓኒ መጓዓዝያ ሕፅረት እንተተረኺበ ናብታ ብሌቓት በዓቲ ዝነበረት ዝነበረ ኣኽሊ እንተተረኺበን ናብ ሓይልታቱ ናብ ኣሃዱታቱ ክሰደን ኢሉ እንድሕር መሪሕነት ሓሲቡ ንዕአን ንምጉዓዝ እውን ሰለስተ መዓልቲ ክጓዓዝ ኣለዎ እንተን ኣግማል። ንሳተን ካብ ገባር ኣምፂኻ ነተን ኣግማል ኣብኡ ኣኪብካ እተን ዝመፃ መሻርፍ ሽዕኡ እንደገና ፅዒንካ ንሰለስተ መዓልቲ ተጓዒዘን ናቕፋ ክበፅሓ ኣለውን። ሰለስተ መዓልቲ እንታይ ትገብር? ሰለስተ መዓልቲ ኣብ ከባቢኻ ዘሎ ነገር ኢኻ ትወስድ። ብሱዳን ካብ ዘይተረኽበ እስኻ ብልሓት ክትፈጥር ኣለካ። ሓቂ ንምዝራብ እቶም 73፣ ካብ 73፣ 71፣ 72 ዝተሰለፉ ተጋደልቲ ከመይ ገይሮም ይኸዱ ነይሮም? ከመይ ገይሮም እዮም ኣፅኒሖም ነቲ ሰውራ? ብጣዕሚ እዩ ዝገርመካ። ናቶም እሳቶም ስለ ዝሓለፍዎ፣ እሳቶም ስለ ዘፅንሕዎ ነቲ ጉዳይ ብኸምኡ መንገዲ ትኽ ኣቢሎም ናባና ሓሊፎሞ። ብትኹል መስርዕ ገይሮም እዮም ናባና ሓሊፎሞ፣ ናብቶም ብድሕሪኦም ዝመፃና። ብመስርዕ ኣብኡ ከሎ ሓሊፎሞ። ጥሜት ከጋጥም ይኽእል እዩ፣ መውጋእቲ፣ መስዋእቲ፣ ከምዚ ከጋጥም ይኽእል እዩ፣ ከምዚ ክኸውን ይኽእል እዩ፣ ከምዚ ኢሉስ ትኽ ኢሉ ሓሊፍና። ንሕና ከዓ እንድዒ ከፋት ግዲ ነይሩ ኮይኑ ርእስና ትኽ ኣቢልና ኣብ ጅባና ኢና ኣእቲናዮ። ሕጂ ብዛዕባ ከብድኻ ክትዛረብ፣ ብዛዕባ ጫማ ክትዛረብ፣ ብዛዕባ ክዳን ክትዛረብ ዘሕፍር ነገር እዩ ጌርካ ኢኻ ትወስዶ። ንሓንቲ ጓል ኣንስተይቲ ጥራያ እንድሕር ርኢኻያ ብቕድሚኣ ይኹን ብድሕሪኣ ጥራያ ትሪኣ ከም ዘለኻ ኣብ ዓይንኻ ይረኣየካን። ንሳ ኸዓ ልክዕ ከምኡ ንዓኻ። ጥራይ ካምኻስ ልሙድ ነገር እዩ። ምኽንያቱ ዝተባጃጀለ ካብ ዓለም ዘለዋ ስእሊ ንላዕሊ ዓይነት ኣሰፋፍያ ዝሓዘ ስረ ኢኻ ሒዝካ ትኸይድ ዘለኻ። ብሕብርታት። ኣየኖት እየን ዝተርፋ? እተን ፊንታ ዝበሃላ ድርብ ዝኾና ናይ ቁልፍናን ናይ መልጎምን እሰን ጥራይ እተን ሕብሪ ዝተርፋ። ካልእ ኩሉ ብምስፋይ ጥራይ ካልእ ስረ ሰሪሕካ ኣለኻ። ኣብ ሕብርታት ኣይትመርፅን። ስለዚ ሕብሪ ናይ ዓለምና ወይ ናይ ኣፍሪቃ እንተወሲድና ቀይሕ፣ ብጫ፣ ቀጠልያ ገለ ትርኢ። ካብኡ ንላዕሊ እታ ስረ ተሰፋፍያ ኣላ። ንባዕሉ እቲ ጡጥ ገሊኡ ከምዚ ናይ መሸማዕ ዝመስል፣ ገሊኡ ጡጥ እዚ ናይ ፊኖ ዝመስል፣ ገሊኡ ናይ ክፉፍ ጌርካ ኢኻ ትሸቃቐጦ። እሱ ኸዓ ካልእ መንገዲ ጽርግያ እዩ። እዚ ሕጂ ንሪኦ ዘለና ጽርግያ ኣብ ኤርትራ ተሰሪሑ ዘሎ ኣብታ ስሬኻ ትሪኦ። ሕጂ መን እዩ ብዛዕባ ክዳን ክዝዛረብ? ጥራይ ዝደለካ ግበር እዩ። ካብ ናቕፋ ንብሌቓት ዝለኣኽ ሰብ እንድሕር ሃልዩ መስፈይ ተረኸብካ እባ ጨርቂ ተማላእ ኢኻ ትብሎ። ምግቢ ተማላእ ኣይትብሎን ኢኻ። ጨርቂ ተማላኣለይ ተረኺብካ ጨርቂ ተማላኣለይ ኢኻ ትብሎ። መስፈይ ነታ ተቐዲዳ ዘላ ንኽትሕዛ ማለት እዩ። ሕጂ ኣብዚ ብዙሕ ዘዛርብ ኣይነበረ። እንታይ ደኣ ባዕልኻ ትፈጥሮ ብልሓት ነይሩ። ዓንተወይ ጸባ ዘየውፅእ ቆጽሊ ኩሉ ብላዕ እዩ። ህይወት ዘለዎ ፍጡር እንስሳ ኩሉ ብላዕ እዩ። ጥራይ ኣብ ሓዊ ክኣቱ ኣለዎ። እዚ ጭርሖ እዚ ስለ ዝሓዝና ኣብዚ ከበሳና እዚ በዓል ረጅላ ገለመለ ዝበሃል ኣስፋሕፋሒ ዝኾነ መሬት ዝበቁል እንታይ ንፈልጦ? ኣብ በዓል ናቕፋ ግን ይበቁል ነይሩ። ኣብ ገለ ድኹዒ ዘለዎ ቦታ ኣብዚ ከምዚ እንታይ ሽሙ ዝኾነ ናይ ኣጣል ዝሓደሮ ይበቁል ነይሩ። ሓምሊ ተባሂሉ ለሚድናዮ ጥዑም ሓምሊ ኮይኑ እሳ በለስ ትመጽእ ነዚአን እንድሕር ረኺብካ ወዲእኻ ኣለኻ። ክልተ ቅጫ ኣብ ዓባይ ገረወይና ተኾይሰን ንቅጫ ነታ ክልተ ሓንቲ ፍትፍት ካብተን ሓምሊ ነታ ቅጫ ከም ስጋ ፈትሽካ ክትረኽባ ተደሪርካ ማለት እዩ። እዚ ክሓልፍ ከሎ ግን ተጋዳላይ ኣጣሪዑ ኣማሪሩ ኣይፈልጥን እዩ ብኸብዱ። ብዕርቃኑ ብጫማ ምስኣኑ ተዛሪቡ ይፈልጥ፣ ካልእ ኣይፈልጥ። ሕጂ ንታሪኽ ክኸውን ታሪኽ ስለ ዝኾነ እቲ ዝሓለፈ ንምዝንታው ይዛረበሉ ኣለኹ እምበር ዋላ ሕጂ እውን ከም መሕደርን መውዓልን ጥራይ ኣነ ንምግቢ ዝፈልጦ። ካልእ ኩሉ ነገር ከምፅሉ ይኽእሉ እዮም። ብኣንጻር ናይቲ ንሕና ንኸዶ ዝነበርና ቀደም ኣብዚ ሕጂ ዋላ ብደኳትር ይሰምዑ እዮም። ማይ ጽሩይ ስተዩ፣ ከምዚ ትብልዑ፣ ስጋይ ትብልዑ፣ ከምስታይ ትብልዑ ዝብል ዘረባታት ትሰምዕ። ና፣ ና፣ ከመይ ጌርካ ትሕቅቆ ጥራይካ ክነግሩና ዘለዎም እምበር ኩሉ ብላዕ እዩ። ሓደ ግዜ ሓደ ትራፊክ ሒዝንስ፣ "ታንካ ዳኣ በዚ መጺኻ?" ኢልኒ። "ብጀካ ጸድፍን ፈንጅን ኣነ ይፈልጥን እየ ክልኩል" ኢለዮ። ገሪሞ፣ "እንታይ ትብል ኣለኻ?" ኢልኒ። "ጸድፍን ፈንጅን ጥራይ ኣነ ክልኩል ዝፈልጥ" ኢለ። "ይሄ ታንካ ዳኣ ከምኡ ትብል?" ኢልንስ፣ "እዚ ጥልያን እዩ ዘቒልዎ" ኢለ። "ክንደይ ዓመት ገይሩ ኣሎ?" ኢለ። "ኣይትኽልክለኒ ኢኻ እዛ ስልኪ እዚኣ" ኢለ መኪና ሒዘ እናኸድኩ ከለኹ። ሕጂ እንታይ ማለት እዩ ክምፀልካ ኣሎ ኣብቲ ሽዕኡ ንኸዶ ዝነበርና ኣብዚ ሕጂ እዋን ኩሉ ጌጋ እዩ። ኣብዚ ሕጂ ዘለናዮ ኩሉ ጌጋ እዩ እቲ ንኸዶ ነበርና። ንሕና ግን ህይወት ጥራይ ኣይኮነን ሰሪዕልና፣ ንነብስና እውን ኣደልዲልዎ እዩ እቲ ንበልዖ ዝነበርና ሽዕኡ። ኣብቲ መጀመርያ ክብገስ ከለኹ ህዝባዊ ሓይልታት ብሰለስተ ዝቀናቀንዎ ነገራት ተቐርቂሩ ኣብታ ብልሒ ናይታ መርፍእ ኮፍ ኢለ ነይሩ ኢለ በጊሰያ ነይረ። እቲ ቁጠባዊ ኩነታትና ከዓኒ ብኡ መንገዲ ይጽሎ ነይሩ። ልክዕ በቲ ቀጢን መንገዲ ገይረ ይኸይድ፣ በቲ ቀጢን መንገዲ ይመጽእ። ርክብ ናይ ዑስማን ሳልሕ ሳብን ህዝባዊ ሓይልታትን ከኣ ኣብቲ ሕልቕልቕ ዝነበረሉ ሰሙን ትረክብ ወርሒ ትስእን ዓይነት እንዳኾነ መጺኡ። ኣነ ብጣዕሚ ስጋብ ሕጂ ዘድንቖም እቶም ቅድሜና ዝተሰለፉ እሞ ሓለፍትና ዝኾኑ ክሳብ ክንደይ ጥምረት ምትእስሳርን ምስምማዕን ነይርዎም ኢለ ኩሉ ግዜ እንታይ ሽሙ ዝገብር። ካብ ላዕሊ ስጋብቶም ታሕተዎት ኣባና ዝበጽሑ ዝነበሩ ተጋደልቲ ነተን ዘዝሓለፍወን ተመክሮ ብምሉአን ይጥቀሙለንን የሕልፍወንን ስለ ዝነበሩ ኣሰሮም ንኽሕዝ እቲ ዝመጽእ ሓድሽ ዋላ ሓንቲ ጸገም ኣይነበሩን። ካብኡ ብምብጋስ ከኣኒ ነቲ ናቶም ሰንሰለትን ኣሰርን ሒዙ ስለ ዝኸደ ንዘዝመጸ፣ ብድሕሪኻ ሓድሽ ኣብኡ ንኸተእትዎ ብዘይ ጸገም ይሰጋገር ነይሩ። ስለዚ እሳቶም ዝፈጥርዎ ዝነበሩ ብልሓት እንታይ እዩ? በብቲ ተጠርኒፍናዮ ዘለናን እንፈልጦ ኣከባብን ኣብ ኤርትራ ዝብልዑ ኣቑጽልቲ በብቲ ዝንፈልጦ መንገዲ እዚ ብላዕ እዩ፣ እዚ ኣይብላዕን እንዳበልና ነቲ እንፈጥሮ ነገር ንዓና ዓብዪ ድራር፣ ዓብዪ ምሳሕ ኮይኑና። ብፍላይ ከዓ ኣብዚ ከባቢ በዓል ናቕፋ ምስ መጻና ቆራሪ ምስ ናይ ከበሳ ተመሳሳልነት ስለ ዘሎ፣ ዝኾነ ኣቑፅልቲ ስለ ዘብቁል፣ ዘሪእኻዮ እውን ዝኾነ ነገር ስለ ዝህብ፣ እቲ እንታይ ሽሙ ዋላ ክንዘርእ እንተዘይከኣልና፣ እቲ እሱ ዘብቁሎ ዝነበረ ባህርያዊ በቁልታት ኩሎም ተጠቒምናሎም። ሓደ ግዜ ናቕፋ ምስ መጻና፣ እቲ ቅድሚኡ ዝነበረ ኲናት ናይ ናቕፋ ኩሎም ዘሪኦም ነይሮም። እቶም ኣብቲ ከባቢ ናቕፋ ዝነበሩ ህዝቢ ዘሪኦሞ፣ ከይዓጸድዎ ወይ ከይኣኸለ ከሎ ግን እቲ ኲናት ስለ ዘጋጠመ ሓዲጎሞ ሃዲሞም። ህበይ ክጻወተሉ ትውዕል ነይራ ነቲ መሻሉ። ኣብ መጨረሻ እንታይ ይብሉ እቶም ሓለፍትና፣ እዚ መሸላስ በዚ ሰንኩ ጌርና ጎኒእና ኣሻቂጥና ንደጀን ንሰዶ እሞ ጥሒኖም ክሰዱልና እዮም ዝብል ሓሳብ ይመጽእ። ኩላህና ነጸላ ናብ ክሳድና ኣሲርናዮ፣ እቲ ሓደ ጫፉ፣ ነቲ ሓደ ጫፉ ከዓ ብኢድና ሒዝናዮ ማለት እዩ፣ ከምዚ ክሻ። ሕጂ በቲ ሓደ ኣጻብዕትኻ ነቲ መሸላ ትሕዞ፣ በቲ ሓደ ጫፍ ነቲ መሸላ፣ በቲ ሓደ ኢድካ ከዓ ነቲ ሰጌቶ ናይ ብረት ሶንክ። ብኡ ቁርጽ ሓዲርና፣ ኩሉ ነብስና ብዛዕዛዕታን ዘብዒ ናይቲ ዝነበረ ዛሕልን ጠልቂና ወጺና። ኩላህና ከዓ ተሰኪምና ወጺና መሸላ ማለት እዩ። ጸላኢ ቀረባ እዩ ነይሩ። ዋርድያ ወጺኦም፣ እቲ ዝጎንቕ፣ እዚ ዝዓጽድ ከዓ ክዓጽድ ማለት እዩ። ዓጺድና ኣብዚ ሸኻ ዝበሃል ናይ ናቕፋ፣ ድሓር ሃደሽደሽ ድዮም ገለ ኢሎም እምበር፣ ኣነ እኳ ብሸኻ እየ፣ ብዲጋ ብሸኻ እየ ዝፈልጦ። ኣብኡ ቸሜንቶ ከምዚ ዓውዲ ነይሩ። ኣብኡ ውዲቕናዮ ነቲ መሸላ። ኣብኡ ውዲቕናዮ፣ ጸሓይ ክሃርሞ ውዒሉ፣ ዕንጨይቲ ቆሪጽና መጺና፣ ደግዲግና፣ እኽልን ሓሰርን ፈሊና፣ 12 ኩንታል ረኺብና። ነዚ 12 ኩንታል እዚ ኣብ ሳሕል ከይዱ ተጣሒኑ ክመጸና፣ ኣግማል ተጻዒኑ ምስ ሰደደስ፣ ኣብ መሪሕ ተጻሒፉ 12 ኩንታል ከም ዘእተና ውድብ ነጊርና፣ እቲ መሸላ ብእግሩ ከይዱ ማለት እዩ። ንሕና ተጸቢና ነቲ መሸላ ክምለሰና ተጣሒኑ፣ ንሳቶም ከዓኒ ከምቲ በቲ ሽዑ ዘጋጠሞም እቶም መሪሕነትና ከዓ ንዕኡ ገይሮም ኣብ ምንታይ ግና ነጊሮምና፣ ኣብ መሪሕ፣ ኣብ ማሕታ መሪሕ ዝበሃላ መጽሔት ነይረን፣ ኣብኡ ነጊሮምና። ዋላ ሓደ ዝተዛረበ ተጋዳላይ ኣይነበረን። ግን ነቲ ውድብና ገለ ነገር ጌርናሉ ዝብል ሓሳብ ጥራይ ሒዝና ማለት እዩ። ሕጂ ክሳብ ከምዚ ዝኣመሰለ ነገር ኣብ ህይወትና፣ ኣብ ህይወት ውድብ ክትገብር እምበር፣ ንህይወተይ ክጥዕመኒ፣ ንዓይ ከምዚ ክኾነኒ፣ ከምዝን ከምዝን ዘይረኸብኩ ገለ ኢልካ እትሓስቦ ነገር ኣይነበረን። ሕጂ ኣብ ገለ ገለ እዋን ገለ ሰሚዐ ኣብ ኢንተርቪ፣ መሓመድ ኑር እውን ይጠቕሳ እዩ፣ ህበይ በሊዕኹም ገለ ትብል፣ ትብላዕ ህበይ። ኣብኡ ኣብቲ እዋን እቲ ኾንካ ክትሪኣ ከለኻ፣ ምናልባት ኣጸጋሚት ኮይናስ መዛረቢ እውን ኮይና እያ። ዳሕራይ ድሕሪ ምዝላቕ ሻድሻይ ወራር ግን ህበይን ጤልን ሓደ ኮይነን እየን። ህበይ ሓንቲ ፍልይቲ ፍጥረት ኣይኮነትን። ዝኾነ እንስሳ በላዕ ኢላ እንተይኑ ተዛሪበ ነይረ። ዳሕራይ ግን እዘን እንስሳታት እዚኣተን ልክዕ ከም ጤል እየን ተበሊዐን። ምኽንያቱ ሻድሻይ ወራር ንውድብ ህዝባዊ ግንባር ክሳብ ክንደይ ጸገም ከም ዝነበረ ብዝተፈላለየ መንገዲ ተዓሊሉሉን ተዘሪቡሉን እዩ። ኣብቲ እዋን ናይ 75 ኮንካ ንህበይ ክትሪኣ ከለኻ ምናልባት ሓንቲ ጽያን ወይ ከዓ ምስ ሰብ ዝቐረበት ፍጥረት እንስሳ ክትገብራ ትኽእል ኢኻ። በሊዕናያ ኢና ሽዑ ሰለስተ መዓልቲ ደንጒና መሻርፍ በሊዕናያ። ንሓይሊ ምስ ተኣከብና ኣውሪዶማ። እታ ዝወረደት ሎሚ ህበይ ይበልዑ ኣለዉ፣ ጽባሕ ከዓ ሰብ ክበልዑ እዮም እዚኦም፣ ክቋርጽዎ ኣለዎም ገለ እያ ትብል ነይራ። ጋንታ ቸብቸብ እያ በሊዓታ፣ ጋንታና እያ በሊዓታ እታ ህበይ። ከምዚ በሊዕኹም፣ ከምዚ በሊዕኹም፣ ከምዛ ነዋሪ ነገር ተወሲዱ ነይሩ ሽዑ ኣብቲ እዋን ክሪኦ ከለኹ። ዳሕራይ ግን እቲ ኩነታት እንዳዓበየ እቲ ውድብ ሰብ እንዳበዝሖ ቁጠባ ኣዝዩ እናድለየ ምስ መጸ፣ እቲ ተመዲቡ ዝነበረ ወይ ተመክሮ ወሲዱ ዝነበረ ተጋዳላይ ንደጀን ዘቋምተሉ ነገር ኣይነበረን፣ ተባላሒቱ ምንባር እንተዘይኮይኑ። ባዕሉ ከዓ ብልሓቲ ካብቲ ሓላፊ ጀሚርካ ስጋዕቲ ተራ ነናይ ገዛእ ርእሱ ብልሓት ወሲዱ ንክነብረላ ዝኽእል መንገድን ክጸንሓላ ዝኽእል መንገድን ይፈጥር ነይሩ ኢለ ዝግምቶ። ዝመጸ ተመጸ ዘይዕጸፍ ቅልጽምኩም ዓለም ፈሊጥዎ ታሪኽ ጅግንነትኩም። ኣብ ስደት ዘለና ንሕበን ብኣኹም። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ዛዚምናዮ ኣለና። ምስ ተጋዳላይ ተስፋሚካኤል ወዲ ሃይለ ዘካየድናዮ ሳልሳይን ናይ መወዳእታን ክፋል ከኣ ዝመጽእ ሰሙን ተኸታተሉና። ክሳብ ሽዑ ሰሰናዩ ንኹላትና ኣብ ዝተፈላለየ ኩርናዕ እንርከብ ኤርትራውያን ይኹን። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ! እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ዓብየ ምስ ንእሽቶይ ኩሉ ፈሊጥዎ፣ ዓወት ናይ ግድን እዩ ህዝብና ክርእዎ። ከምቲ መጀመርያስ መወዳእታ ኣለዎ። ዝመጸ ተመጸ ዘይዕጸፍ ቅልጽምኩም ዓለም ፈሊጥዎ። ታሪኽ ጅግንነትኩም ኣብ ስደት ዘለና ንሕበን ብኣኹም። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ንብኩሕ ጸላኢ ከም ከብቲ ኮብኪብኩም ጌግኡ ንኽእርም ትምህርቲ እናሃብኩም ሰላም ንኽሰፍን ትቃለሱ ኣለኹም። ዓብየ ምስ ንእሽቶይ ኩሉ ፈሊጥዎ፣ ዓወት ናይ ግድን እዩ ህዝብና ክርእዎ። ከምቲ መጀመርያስ መወዳእታ ኣለዎ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ንዓይ ዘይብል ንህዝበይ በሃላይ። ንዓይ ዘይብል።